ሰላምን ጥዕናን ኣብ ዘዘለኹም ይብጻሕኹም። ኣብ ዝተፈላለየ ኩርናዓት ዓለም ብምዃን መደባት ሬድዮ ብርሃን እትከታተሉን እትከታተላን ዝኸበርኩምን ዝኸበርክንን ሰማዕትና ከመይ ቀኒኹም? ካብዚ ካብ ከተማ ዙሪክ ስዊዘርላንድ ብመንገዲ ስቱድዮ ሬድዮ ሎራ ዝፍኖ መደባት ሬድዮ ብርሃን ሒዝና እንሆ ሎሚ እውን ከም ወትሩ ኣብ ስቱድዮና ተረኺብና ኣለና። ወርሒ ጉንበትን ሰነን ኣብ ታሪክ ህዝቢ ኤርትራ ክልተ ዓበይቲ በዓላት ሓቒፈን ይርከባ። 24 ጉንቦት ህዝቢ ኤርትራ ብመሪር ቃልሱ ናጽነቱ ዝተጎናጸፈላ፣ 20 ሰነ ድማ ንዋጋ 24 ጉንቦት ዝተበጀው ሰማዕታትና ብኽብሪ ዝዝከሩላ። ስለ ዝኾነ ድማ ድሕሪ 24 ጉንበት ብቕድሚ ትማሊ 20 ሰነ ህዝቢ ኤርትራ ኣብ ውሽጥን ወጻእን ንሰማዕታቱ ብኽብሪ ዘኪሩሎም። ዘለኣለማዊ ክብሪ ንሰማዕታትና እናበልና እምበኣር በዛ ናይ መኮነን ኪዳነ ሻባይ ከላዕሎ እትብል ደርፊ ናይ ሎሚ መደባትና ክንፍልም ኢና። ሰማዕታትና ወትሪ ይዘከሩ። እንህታ ደርፊ። ካብ ሕልም ሕልም ጫካ በረኻ ምርሻ ለርክቦ ጅግና ሓወኻ፣ ካብ ሕልም ሕሉም ጫካ በረኻ። ምርሻ ለርክቦ ጅግና ሓወኻ፣ ምርሻ ለርክቦ። ደጊምና ዕዙዝ ሰላምታና ነናብ ዘለኹም የብጻሕኩም ዝኸበርኩም ሰማዕትና። እዛ ክሰምዕዋ ዝጸናሕኩም ደርፊ ከለዓሎ ዘይኮነት ለይለይ ናይ መኮነን ኪዳነ ደርፊ እያ ነይራ። እዚ ከምዚ ዓይነት ደርፍታት ኣብ እዋን ብረታዊ ቃልሲ ህዝቢ ኤርትራ ንመንእሰያት ኣብ ምቕስቃስን ሃገራዊ ወኒ ኣብ ምሕዳርን ዝነበሮ ዓቢ ተራ ኩላትና ንርድኦ እዩ። ስለዚ እዛ ለይለይ ትብል ደርፊ እውን ከምኡ ዓይነት ስምዒታት ትፈጥር ብምዃና ነታ ናይ መኮነን ተመሊስና ክንምለሳ ኢና። ዓብዱ፣ ሰላም ክትብል ንሰማዕትና። እወ፣ እታ ደርፊ ኣብኡ እንከለኹ እውን ነቲ መስዋእቲ ብጸጋ ከም ዝቕበልዎ ካብ ዝገብሩ ዝነበረት እያ። ሃገራዊ ናጽነት ቃልሲ ብጸጋ ተቐቢሎም ንመስዋእትን ሞትን ዝኣትዉ ዝነበሩ እዩ። ስለዚ እታ ደርፊ ምስ 20 ሰነ እውን ምትእስሳር ኣለዋ ክብለኪ ኢለ። ኣብቲ ሰፊሕ መደብና ቅድሚ ምስጋርና ሃንደበት እየ ዝሓተኪ ዘለኹ ይርድኣኒ ኣሎ። ዝሓለፈ ሰሙን ንነዊሕ ግዜ ዝሓዝናዮ መደብ ነይሩ። ብወርሑ ዝሓዝክዮ መደብ ኣለኒ፣ ሓቢረ ኣለኹ። ክንዘራረብ ኢና፣ ቆጸራ ገይሮምለይ ኣለዉ ክትብሊ ቀኒኺ። እንታይ ምዃኑ ይተረዳእንን፣ ውሽጠይ ስክፍታ ነይሩ። ብኡ እየ ኸኣ ተመላሊሰ ዝሓተኪ ዝነበርኩ። እንታይ ኣጋጢሙ? ስለምንታይ እዩ እቲ ዝተሓስበ መደብ ከምቲ ዝደለናዮ ክኸደልኪ ዘይከኣለ? እወ፣ እንኳዕ፣ ሓቂ ሓይሽ ሕጂ ምስ ዝሓልኩ ስለ ትሓተኒ ዘለኻ እምበር፣ ሽዑ ሓሪቐ ከለኹ እንተዝኸውን ነይሩ ጽቡቕ ኣይነበረን። ግን ሓንቲ ኣብ ዙሪክ ንኤርትራውያን ተምሃሮ ብቋንቋ ኣዲኦም ቋንቋ ትግርኛ እትምህር ኣገዳሲት ቤት ትምህርቲ ተኸፊታ ኣላ ብቋንቋ ትግርኛ ዝብል ሓበሬታ በጺሕኒ። እቲ ሓበሬታ ዝሃበትኒ ናይ ወትሩ ተኸታታሊትናን ሓጋዚትናን ሰምሃር እያ ነቲ ሓበሬታ ሂባትኒ ማለት እዩ። በቲ ኣብ መደብና ንምሕጋዝ ዘለዋ ባህጊ ኩሉ ግዜ ከምኡ ዓይነት ሓበሬታ ስለ ትበና ድማ ብጣዕሚ ተሓጒሰ። ሓበሬታ ሂባትኒ፣ ነቶም ሰባት ክረኽቦም ፈቲነ። እዚ ሕጂ ዳርጋ 23 ጉንበት ገለ እዩ ዝኸውን ዘሎ። ድሮ ሓደ ወርሒ ቀሪቡ ኣሎ ማለት እዩ። ስለዚ እታ ቤት ትምህርቲ ኤርትራዊ ብቋንቋ ኣዲኡ ክመሃር ክሳብ ክንደይ ኣገዳሲ ምዃኑ ነቲ ሕብረተሰብ ንምሕባር፣ ዋላ እኳ ይፈልጦ እንተኾነ ኣብ ከባቢኡ ብትግርኛ ዝምህር ቤት ትምህርቲ ምህላው ክትሕብሮ ግን ቀሊል ነገር ኣይኮነን። ስለዚ ኣነ ብኣዝዩ ቅልጡፍ ስምዒት ነታ ቤት ትምህርቲ መደብ ክሰርሓላ ፈቲነ ሓሲበ ማለት እዩ። ነቶም ሰባት ይምልከቶም እዩ ዝበልክዎም ሰባት ረኺበ። ድሕሪኡ ብዛዕባ እንታይ ክሓቶም ከም ዘለኒ ሓበሬታ ሂበዮም። ድሕሪ ባይታኣ ናይታ ቤት ትምህርቲ ክንደይ ተምሃሮ እያ ትቕበል፣ ዘለዎም ብድሆታት እንታይ እዩ፣ ኣብ ስደት ብቋንቋ ኣዴኻ ምምሃር ክሳብ ክንደይ ኣገዳሲ ምዃኑ፣ ተምሃሮ፣ ወለዲ እውን ነቲ ተምሃሮ ነቲ ቅዱስ ዕላማ ተበጊሶም ደቆም ኣብ ትምህርቲ ኣብ ምስዳድ ክሳብ ክንደይ ዕቱባት ኣለዉ ዝብል ኣገዳሲ ሓበሬታ ንምእካብ ኢለ እቲ ሕቶታት ሓበሬታታት ሂበዮም ማለት እዩ። ሎማዓንቲ ቀዳም እዩ። ስጋብ ሰሉስ እወ ሕራይ ከምዚ ክንገብር ኢና፣ እወ መዓስ ጥዕም ከምዚ፣ በቃ ሕጂ ተምሃሮ ክንረክብ ኢና፣ ሕጂ ከምዚ ክንገብር ኢና እንዳበሉ ተስፋታት ህቡኒ ነይሮም። ኣነ ሕጂ መዓልቲ ምቑራጽ ጥራሕ እዩ ተሪፍኒ ዘሎ ማለት እዩ። መዓስ ከም ዝገብረሎም ኣብ ስቱድዮ ክመጹ ስለ ሎሚ ትምህርቲ ስለ ዘሎ ሎሚ ቀዳም ክመጹ ስለ ዘይጥዕሞም ኢለ ኣብ ዝኾነ ቦታ ክልተ መምሃራን ወይ ሓደ መምህር ክልተ ተምሃሮ እቶም ብግብሪ ኣብኡ ዝመሃሩ ዘለዉ ከዓ ክሳብ ክንደይ ትግርኛ ምሂሮም ምእንታን ክንምርምሮም ክንዕልሎም ማለት እዩ። ካብቶም ኮሚቴ ከዓ እቶም ዝጥርንፉ ገለ ማለት እዩ ኢለ ወዲኤ። ሰሉስ ምሸት እውን ምስ ደወልኩ ሽዑኡ ሓበሬታ ክህቡኒ፣ እቲ መዓልቲ ኣትዩ እዚ መደብ ከዓ ከምዚ እዩ እሞ ምስ በልክዎም ይቕሬታ ኣይተዳለናን፣ ምኽንያቱ እቲ ሓሳብ ዘቕረብክዮ ጽቡቕ እኳ እንተኾነ ግን ከምዚ ዝበለ መደብሲ ተዳሊኻሉ ነዊሕ ብዙሕ ዳታን ዲቴይልስን ኣቲኻ ኢኻ ክትገብሮ ዘለካ፣ ስለዚ ኣይተዳለናን ዝብል ሓበሬታ መጺኒ። ናይ ብሓቂ ሰንቢደ፣ ምኽንያቱ ሰዓትን ፈረቓን መደብ ኣብ ውዱእ ሰዓት እንታይ ኢኻ ክትገብር ትኽእል? ወላ ሓንቲ ክትገብር ኣይትኽእልን ኢኻ። ምኽንያቱ ናይ ሓደ ሰዓትን ፈረቓን መደብ እንተ ደኣ ከተዳሉ ኮይንካ ዘድልየካ ግዜ፣ ዘድልየካ ምውህሃድ ቀሊል ነገር ኣይኮነን። ኣብ ውድእቲ ሰዓት ካብ ሰሉስ ስጋብ ሓሙስ ግን ኣነ እንታይ ክገብር ክእል ኣብታ ሰዓት ድያ? ናይ ብሓቂ ሓሪቐ። ብጣዕሚ ውሽጠይሲ እንታይ ማለት እዩ እዚ? ሕጂ ኩሉ ግዜ እንታይ እዩ እቲ ሕብረተሰብ ንኣነ ክርድኦ ዘለዎ ፈነወ እንተ ደኣ ኢልካ ናይ ሬድዮ ፈነወ ምናልባት ሕጂ ቀሊል ይመስል ይኸውን፣ ከምዚ ሰዓትን ፈረቓን ኣብ ስቱድዮ ተዛሪብና ክንከይድ ከለና ግን ክሳብ ክንደይ ግዜ ይወስደልካ፣ ክሳብ ክንደይ ትዳለወሉ ከዓ ክርድኦ ጽቡቕ እዩ እቲ ሕብረተሰብ ኮይኑ ዝስምዓኒ። ሕጂ ኣብ ውድእቲ ሰዓት ኣነስ እንታይ እየ ክገብር ዝኽእል ኢለ ሓሲበ። ብጣዕሚ ሽዑ ንዓኻ እውን ምሸት ደዊለልካ ኣቐዲምካ ከዓ እስኻ ነብስኻ ግዲ ነጊርካ ከም ዝበልካዮ ደጋጊምካ ትሓተኒ ስለ ዝነበርካ፣ ሕጂ ኣነ ንዕኦም ከረድኦም ፈቲነ። ንሕና እኮ ብዙሕ ዳታ፣ ውሽጣዊ ትሕዝቶ፣ ገለ ድሕረ ባይታ ኒዮ ኣይኮነን ዘገድስ። እዛ ቤት ትምህርቲ እዚኣ ኣብዚ እዋን እዚ ንኤርትራውያን ብኩሉ መን ብዘየገድስ ኤርትራዊ ስለ ዝኾነ ጥራሕ ክመሃር ኣለዎ ስለ ትብል፣ ብዛዕባኣ እቶም ተምሃሮ ከመይ ኣለዉ፣ ወላዲ ከመይ ኣሎ፣ ሕፅረታት መፃሕፍቲ ኸ ከመይ ኣለኩም ዶ፣ እዚ ኢና ጥራሕ ክንዛረብ ኢለያ። ብዝኾነ ኣይተዓወተትን። በዚ ኣጋጣሚ ቅድሚ ምጅማርና ነዚ ናይ ሎሚ መደብ፣ ፌበን ኣስጎዶም ናይ ብሓቂ ኣብ መደብና ካብ ዝጅምር ክሳብ ሕጂ ኣብ ውሽጢ እዚ 3 ዓመት ሓሳባታ በቂቓትልና ኣይትፈልጥን እያ። ኣብ ውዱእ ሰዓት ብዛዕባ ናይ ኣተዓባብያ ቆልዑ ኣብ ስደት ሓበሬታ ክትበና ምስ ሓተትክዋ ብዘይ ተጉላባነት ሕራይ ኢላትኒ። ኣጋጣሚ ብዙሕ ስራሕ እዩ ዘለዋ ፌበን፣ ሎማዓንቲ ነፃ ስለ ዝኾነት ግን ነቲ ዝነበረና ፅዕነት ናይ ስራሕ ኣቕሊላትልና ኣላ በዚ ኣጋጣሚ። እሞ ሰማዕትና በዚ ኣጋጣሚ ወይ ከዓ እቶም ኩልኹም ኣብዚ መደባትና ትሳተፉ፣ ምሳና ትወሃሃዱ ሰባት፣ ፈነወ ክትገብር ቀሊል ኣይኮነን። እሞ ኣብ ውዱእ ሰዓት ቅድሚ ወርሒ እንተ ደኣ ሓበሬታ፣ ቅድሚ 3 ሰሙን ሓበሬታ ተዋሂብካ ከተብቅዕ ኣብ ውሽጢ ሓፂር ግዜ ከምዚ ክትበሃል ፅቡቕ ስለ ዘይኮነ እየ ክብል ደልየ። ኣብኣን ከለኹ፣ ሓደ፣ ትዝክርዮ ኢኺ፣ ኣቐዲምና ዝሰራዕናዮ ካሊእ መደብ ነይሩ። ግን ኣጋጣሚ ነዚ ሓበሬታ እዚ ምስ ረኸብኪ እምበኣር እቲኣ እውን ክብደት ኣለዋ፣ ግዜ ክትወስደልና እያ፣ ሰባት ክንቆፅር ኢና። ግን ቅድሚ ዝኣገረ እውን ስለ ዝነበረ፣ ቅድሚ ወርሒ እውን ስለ ዝነበረ ክሰልጥ ትኽእል ዝነበረት እያ። ኣብ ቤት ፅሕፈት እውን ክንከይድ ስለ ንኽእል፣ ነዚ ሓበሬታ እዚ ምስ ረኸብኪ ተኣማሚንኪ ብክልተ ሸነኹ፣ ሓደ፣ ክኸውን ይኽእል እዩ ኢልኪ ኣሚንክሉ፣ በቲ ካልእ ሸነኹ ከዓ ንዕኦም እውን ሓይሊ ክፈጥረሎም ይኽእል እዩ ኢልኪ ኣሚንኪ ነቲ መደብ እቲ ኣሰሪዝኪ ኢኺ ወይ ሰሪዝና ኢና፣ ሕራይ ተባሃሂልና። ሕጂ እቲ ዝመፀ ምኽንያት ክቕበሎ ኣይከኣልኩን። ማለት ዳታ ምእካብ ወይ ሓበሬታ ምእካብ ዝበሃል ኣቐዲሙ ንዓመታት ዘገልገለ ቤት ትምህርቲ እንተዝኸውን፣ ቁፅሪ ተምሃሮ ምድላይ፣ መበገሲ ምድላይ፣ ኣበገስቲ ምድላይ፣ ግዜ ክወስድ ይኽእል እዩ ትብል። ወላ እንተዘይተቐበልካዮ ንበል፣ ኣብ ሓፂር ግዜ ዝጀመረ እንታይ ዓይነት ሓበሬታ እዩ ክእከብ ዝተደልየ ምርዳእ ኣብይኒ ንዓይ ክቕበሎ እውን ኣይከኣልኩን እቲ ዝመፀ ምኽንያት። ምናልባት ክምልስዎ ዘይደልዩ ሕቶታት ኣብ ዘጋጥሞ እዚኣ ሕቶ እዚኣ ስገርያ ክብሉ ዝቐለለ እዩ። እቲ ካልእ እቲ ዘድሊ ሓበሬታ ይህቡኻ። ክወፅእ ዘይደለይዎ ሓበሬታ ወይ ዝጎደለ ሓበሬታ እንተልይዎም ግን እዚ ልዕሊ ዓቕምና ኢሎም ክሰግርዎ ይኽእሉ ነይሮም። ተኣማሚንኪ ከየድኪ ክተብቅዒ ኣብ ከምኡ ደረጃ ምብፅሑ ብጣዕሚ ይሕዝን። ከምኡ ዓይነት ከይድገም ብሕጂ እውን እላቦ። እቲ ዘድሊ ምሃብ ሓበሬታ እዩ። እቲ ቦታ ብዘየገድስ እቲ ዝረአ ኣብዚ ሕጂ እዋን ምናልባት ስክፍታታት ናይ ደገፍትን ናይ ተቃወምትን እናበልካ ዝበሃል ዘረባ ኣሎ። ግን እዚ ቦትኡ ኣይኮነን። ንሕና ኢንቴግሬሽን፣ እዛ ሬድዮ እዚኣ ኣብ ኢንቴግሬሽን እያ ተተኩር። ምስ ፖለቲካ ዝኾነ ዘተኣሳስር የብላን። ኣብ መዓልታዊ ንጥፈታት ኤርትራውያን ብዘየገድስ ናይ ፖለቲካ መርገፂኦም ኣብኡ እያ ተተኩር። እቲ ክመፅእ ዝደለየ ብእዋኑ ኣብኡ መፂኡ ነቲ ዘድልዮ ሓበሬታ ኣመሓላሊፉ ክኸይድ ይኽእል እዩ። ነዚኣ ከመሓላልፍ ዝኽእል። ፅቡቅ። ኣብኣ ሕጂ ኣገዳሲት እንዲኻታ ክገርመካ ምስ ራሞና ብዛዕባ ናይ ኣስራሕትን ሰራሕተኛታትን ኢና መደብ ጌርና ነርና ቀዲምና ከምቲ ትዝክሮ። ኣስራሕትን ሰራሕተኛታትን ብፍላይ ከኣ ኤርትራውያን ኣብ ዝሰርሕሉ ትካላት ከይድና ኤርትራውያን ኣብ ስራሕ ዘለዎም ባህልን ጭውነትን ከመይ እዮም ዝሰርሑ ዝብል ምስቶም ሰራሕተኛታትን ምስቶም ኣስራሕትን ክንዛረብ መደብ ጌርና። ራሞና ከዓኒ ኣብ ሓደ ቤት ፅሕፈት ቃለ መጠየቅ ክንገብር ቆፀራ ክትገብር ድሮ ሕቶታት ኣዋፂና ኢና ነርና ምስ ራሞና። ግን እዛ ሓበሬታ እዚኣ ምስ መፀትኒ ሕጂ ኣነ እንታይ ሓሲበ ቅድሚ ዕረፍቲ፣ እዚ ክረምታዊ ዕረፍቲ ይመፅእ ስለ ዘሎ ቅድሚ እዚ ዕረፍቲ እንተ ሕጂ ወርሒ 7 ዕረፍቲ ኢና ዘለና ንሕና፣ ዋላ ሓንቲ ወርሕስ ዕረፍቲ ኣላትና። ድሕሪኡ ብቐጥታ ናብቲ ትምህርቲ ስለ ዝእቶ እቲ ህዝቢ፣ እቲ ቋንቋ ትግርኛ ዝምህር ቤት ትምህርቲ ኣብ ከባቢኡ ምህላው ካብ ሕጂ ፈሊጥዎ እንተጸንሐ ጽቡቕ እዩ እያ ነይራ እታ ናተይ ዕላማ። እቲ ቀስ ኢልና ክንገብሮ ንኽእል ኢና፣ ጸገም የብሉን። እዚኣ ግን ኣገዳሲት እያ እዩ እቲ ናተይ ዕላማ ነይሩ። ሕጂ እንታይ እዩ እታ መሰረታዊት ነገር እዛ ዝበልካያ፣ እዛ ሬድዮ እዚኣ ብዘይካ ህዝቢ ኣብ ስደት ምስ ወፀ ኤርትራዊ ኣብ ስደት ከጋጥሞ ንዝኽእል ብድሆታት ናይ ኢንተግሬሽን ብኸመይ ይፈትሖ ተወዲኣ። ካልእ ዝኾነ ይኹን ናፍትን ናፍትን ዝኸይድ ሓሳባትን ዕላማታትን የብላን እዛ ሬድዮ። መን ብዘየገድስ፣ እሱ እዩ ሕጂ እቲ ጸገም ኮይኑ ዘሎ። መን ብዘየገድስ እንታይ ሓሳባት ኣቕሪቡ እዩ ኣብዛ ሬድዮ እዚኣ መጺኡስ ሓሳባቱ ከመይ ገይሩ ኣፍሲስዎ ከይዱ፣ እንታይ ተዛሪቡ። ዓብዱ ደጋፋይ ዲኻ ተቃዋማይ ዲኻ ኣይምልከተንን እዩ። ግን ሓሳባትካ ንህዝቢ ጠቒምዎ ዶ? ይጠቕሞ ድዩ እቲ ናትካ ሓሳባት? እቲ ካልእ ሰብ ዝተዛረቦ እቲ ህዝቢ ተማሂሩሉ ዶ? ምኽንያቱ ንዓኻ ቃለ መጠየቅ ክትገብር ኢልካ ንሓደ ሰብ ክትጽውዖ ከለኻስ ደጋፋይ ዲኻ ተቃዋማይ ኢልካ ኣይትጽውዖን ኢኻ። ሓሳባትካሲ እስኻስ ከምዚ ኢልካ ምኩር ሰብ ኢኻ፣ ኢንተግሬት ጌርካ ቋንቋ ተማሂርካ ኣብ ከምዚ ደረጃ በጺሕካ እሞ ከመይ ጌርካ ኢኻ ናብዚ መኣዝን ከተትሕዞ ትኽእል ነቲ ህይወትካ ኢልካ ካብኡ ከዓ ሰብ ክመሃር ይኽእል። ውልቃዊ ህይወቱ ከዓ ድላዩ ማለት እዩ። ስለዚ እዚ እሞ እዛ ሕቶ ስለ ዘለዓልካያ፣ ብጣዕሚ ኣዝየ እየ ዘመስግነካ ዓብዱ። እወ፣ ኣብቲ ብስለት እንድዩ ዝምርኮስ። ንኣብነት፣ ንሕማማት፣ ንውሽጣዊ ሕማማት ይኹን ብስጋዊ ርክብ ዝመሓላለፍ ሕማማት ይኹን ብዘየገድስ፣ ሓደ ክኢላ መጺኡ ብዛዕባኡ ሓበሬታ እንተሂቡ፣ እዚ ሰብ እዚ፣ ድሕረ ባይትኡ ኣይምልከተናን እዩ። ብዝኾነ ይኹን፣ እቲ ንሱ ዝህቦ ዘሎ መልእኽቲ ንዝኾነ ሰብ እውን ስለ ዘድልዮ፣ ንኣብነት ሎሚ፣ ኣተሓሕዛ ቆልዑ ዝምልከት ፌቨን ኣልመዶም ኣስገዶም። ኣስገዶም ክትህበና እያ ትምህርቲ። ፌቨን እቲ ትህቦ ዘላ መልእኽቲ እቲ ዘድልየና ዳ እምበር ድሕረ ባይትኣ ንዓዩ ዝምልከት ብዘየገድስ። ስለዚ ኣይንሓታን ኢና ከዓ ፌቨን ደጋፊት ዲኺ ተቃዋሚት ኢልና ኣይንሓታን ኢና። በቃ ሕጂ እቲ ልቢ ዘይምህላው እምበር ወላ ካብ ጸላኢኻ እኮ ትመሃር ኢኻ። ወላ ጸላኢ እንዶ ግን ካብኡ ትመሃሮ ብዙሕ ነገር ኣሎ። ስለዚ ኣነ ሕጂ ስለምንታይ እየ ዘልዕላ ዘለኹ? እቲ ዘምጽእዎ ኣብ 0 ሰዓት ዘምጽእዎ ምኽንያት ክቕበሎ ስለ ዘይከኣልኩ እንታይ ክኸውን ይኽእል? ንሕና ሕጂ፣ ብተዘዋዋሪ ንሕብር ኣለና። ሰብ፣ ብትግርኛ ትምህር ቤት ትምህርቲ ከም ዘላ ንሕብር ኣለና። ንዕኦም ንጥቕሞም እዩ። በቲ ንሶም ዝሓሰብዎ ዕላማ ሰብ ትግርኛ ክመሃር ስለ ዝደለዩ እቲ ዕላማ፣ ወላ ውሽጢ ኣቲኻ ብዙሕ ዝርዝራዊ ሓበሬታታት ርኸብ እምበር ኣብ መወዳእትኡ ናይ ትግርኛ ቤት ትምህርቲ ኣላ እሞ ንደቅኹም ኣሳትፉ እያ እታ መልእኽቲ። ንዓ ኸዓ ነመሓላልፈሎም ኣለና ብዘየገድስ፣ እቲ ረብሓ ንህዝቢ ስለ ዝኾነ ብኸምኡ ኣሚንና ነመሓላልፍ ኣለና። እንተኾነ ኣብ ኣተሓሕዛ ግዜ ኣብ ቆጸራ ዘለና ስክፍታ ኣብ ቦትኡ ኣሎ ዝቕየር ኮይኑ እውን ኣይስምዓንን እዩ። የቐኔለይ ዓብዳት። እምበኣር ዝኸበርኩም ሰማዕትና ከምታ ቅድም ኣቢልና ዝሓበርናኩም፣ ናይ ወትሩ ተሓጋጋዚትና፣ ሓሳባታ በቒቓትልና ዘይትፈልጥ ፌበን ኣስጎዶም ኣብ ስቱድዮ ተረኺባ፣ ኣተዓባብያ ቆልዑ ኣብ ስደት ዘለዎ ብድሆታት ከመይ እዮም ወለዲ ክሰግርዎ ዝኽእሉ ዝብል ኣገዳሲ ሓበሬታ ክትበና እያ። ደጊምና ንምክትታልኩም እንዳዓደምና እምበኣር ሕጂ ድሕሪ እዛ ትስዕብ ደርፊ ናብ ፌበን ክንሰግር ኢና። ምሳና ጽንሑ። ትገደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ዓማጺና ምስ ተፈርደ ተበላና ምስ ነጎደ። እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰን ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ትገዳዳ። ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ዓዲ ውዒል ዘይሕግዝ ወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብኣ ትደዮ ሕደጎ፣ ቅልጽም ኩልና ትድሃኮ፣ ዝነቐጸ ዝተነቐጸ ንኽንጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዘይሕውስ ዝወላወል። ዝገደናና ሓደይ፣ ባህጊ ልብና ሓደይ፣ ንወርዶ ሩባ ሓደይ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክበላዕ፣ ተመዓራረ ተሰራዕ፣ ተረኤይ ትገዳዳዕ፣ ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝነቐጸ ንኽጠል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዘይሕውስ ዝወላወል። መሳርዕና ክበታትን፣ ሓዊ ክመልእ ዝፍትን፣ ኣብኣ ትደዮ ሕደጎ፣ ቅልጽም ኩልና ትድሃኮ። ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዘይሕውስ ዝወላወል። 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 ከይንኸውን ዓዲ ውዒል። ትገደናና ሓደ ናይ ድምፃዊ ተኽለ ክፍለማርያም ወዲ ትኹል ኢና ክንሰምዕ ጸኒሕና። ዝኸበርኩም ሰማዕትና፣ እወ ገደናና ሓደ። ከምታ ቅድም ኣቢልና ዝሓበርናኩም፣ ፌበን ኣስጎዶም ኣብዚ ኣብ ስቱድዮና ምሳና ኣላ። ኣብ መወዳእታ ደቂቕ ኢና ሓቢርናያ። ግን ፌበን ኩሉ ግዜ ኣነ ንሕብረተሰበይ ኣብ ምውህሃድ ወይ ከዓ ኣብ ኢንተግሬሽን ክጠቅም ዝኽእል ሓበሬታ እንተ ደኣ ሃልዩኒ ኩሉ ግዜ ቅርብቲ እየ ንክሕግዝ ስለ ትብል፣ መደብና ካብ መጀመርታ መደብ ክንጅምር ከለና እውን ብዛዕባ ስርዓተ ትምህርቲ ኣብ ስዊዘርላንድ ብኣ ኢና ቃለ መጠይቕ ጀሚርና። ኩሉ ግዜ ኣብ ጎንና እያ ዘላ ማለት እዩ። ኣብዚ ውዱእ ሰዓት ኣብ እዋን ጸገምና ሓቲትናያ ፈቓደኛ ስለ ዝኾነት ከኣ ብሽምኩም ኣዚና ነመስግና። ፌበን፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። የቐንየለይ ከዓኒ ኣኽቢርኩም ምጽዋዕኩም። Thank you። ከምቲ ኩሉ ግዜ ንብሎ፣ ሎሚ ብዛዕባ ኣተዓባብያ ቆልዑ ኢና ምሳኺ ክንዛረብ። ኣተዓባብያ ቆልዑ ክንብል ከለና ሕጂ ስለምንታይ ኢና ከም ብድሆ ርኢና ንዛረበሉ ወይ ከም ጸገም ርኢና ንዛረበሉ? ምስቲ ዘለና ድሕረ ባይታ ሒዝናዮ ዝመጻና ባህሊ ማለት እዩ ናይቲ ሕብረተሰብና። ኣብዚ ምስ መጻና ከኣ ካልእ ስለ ዝኾነና ብዙሓት ወለዲ ይጽገሙ እዮም ኣብ ከምዚ። ስለዚ ንስኺ ናይ ማሕበራዊ ስነ ፍልጠት ምህርቲ ኢኺ። ስራሕኺ እውን ብቐጥታ ናብኡ እዩ። በዚ ኣጋጣሚ ዝኸበርኩም ሰማዕትና፣ ፌበን ኣስጎዶም ምህርቲ ናይ ማሕበራዊ ስነ ፍልጠት እያ። ምስ ስድራ ቤታት እውን ብቐጻሊ ስለ ትሰርሒ፣ እስኪ ምስ ዘለና ድሕረ ባይታ ምዕባይ ቆልዓ ክንብል ከለና ብሓፈሻ እንታይ እዩ እቲ ኣተዓባብያ ቆልዑ ወይ ከዓ ምእላይ ቆልዑ ገለ ክንብል እንከለናስ እንታይ ማለትና እዩ? ምዕባይ ቆልዑ ኣብ ኩሉ፣ ኣብዚ ዋላ ጥራይ ዘይኮነሲ፣ ኣብ ኩሉ ዓለም ትርኢኻዮሲ፣ ቆልዑ ክተዕብዮም ከለኻ፣ ናትካ ዕላማ እንታይ እዩ? ብጽቡቕ ዓብዮም፣ ኣብ ጽቡቕ ቦታ ንኽበጽሑ፣ ነብሶም ክኢሎም ሓደ መዓልቲ ኣባል ሕብረተሰብ ንኽኾኑ፣ ጽቡቕ ስራሕ ድዮም ሒዞም፣ ጽቡቕ ጠባይ ሒዞም፣ ማለት ሲ በቃ ንፉዓት ሰባት፣ ጥዑያት ሰባት ክኾኑ እዩ እቲ ዕላማ። ብሓፈሽኡ ክተዕብዮም ከለኻ ግን ከምቲ ትብልዮ ዝጸናሕኪ፣ ናትና ድሕሪ ባይታ ድዩ ባህልና ሒዝና ንመጽእ ኢልኪ፣ ኣብ ነፍሲ ወከፍ ሃገር ከኣኒ እቲ ኣተዓባብያ ቆልዑ ከመይ ጌርካ ናብኡ ተብጽሖም ይፈላለ እዩ። ማለት ነናትካ ኣተሓሳስባ ኣለካ፣ ነናትካ ባህሊ ኣለካ፣ ነናትካ ስርዓት ኣሎ ናይ ሃገር። ሶ ምስኡ ተወሃሂድካ ኢኻ ንቆልዑኻ ተዕቢ። ኣነ ኩሉ ግዜ ዝብሎ እንታይ እዩ፣ ቆልዓ ክተዕቢ ተኮይንካሲ ዝኾነ ሕጂ ስኺ ኢልክኒ ምህርቲ ናይ ማሕበራዊ ስነ ፍልጠት ኢልክኒ፣ ግን ወለዲ መብዛሕትኡ ግዜ ኣብ ዝኾነ ትምህርቲ ከይዶም ሞያ ተማሂሮም ወይ ዩኒቨርሲቲ ኣትዮም ኣይኮኑን ኣቦን ኣደን ዝኾኑ። ትወልድ ኣቦን ኣደን ትኸውን፣ ሽዑ እቲ ህይወትካ ምስ ቆልዑ ይጅምር ማለት እዩ። ሶ ሽዑ ንስኻ ቆልዑኻ ንኽተዕቢ ትብገስ። ሶ እሱ እዩ እምበር፣ ከምዚ ምዕባይ ቆልዑ ማለት ሲ እዝን እዝን ማለት እዩ ኢልካ ክትውስኖ ብጣዕሚ ከቢድ እዩ። ዝተፈላለየ ሃገር ነናቱ ስርዓት ስለ ዘለዎ ድሓር ኣጥሊቕና ናብኡ ክንኣቱ ንኽእል ኢና። እወ፣ ሕጂ ከምዚ ንኣብነት ኣብዚ ንዓና ከም ኤርትራውያን ማለት እዩ፣ ኣብዚ ዓዲ ምስ መጻና ዘጋጥመና ከም ብድሆ ትርእዮ ንስኺ ማለት እዩ። ብዙሕ ግዜ እውን ሕጂ ኮርሳት ትህቢ ኢኺ፣ ቀጻሊ ስልጠናታት ወይ ሓበሬታታት ንወለዲ፣ ብፍላይ ኣደ ቆልዑት ከኣ ትህቢ ኢኺ። ስለምንታይ እዩ ከምዚ ዓይነት ኣስተምህሮታት ኣገዳሲ ዝኸውን? እንታይ ሕጽረታት ስለ ዘለዎ ወይ ስለ ንርኢ እዩ? ከምቲ ንብሎ ዝጸናሕና፣ ካብ ዓድኻ፣ ካብቲ ትመጾ ቦታ ዝኾነ ናትካ ርእይቶ ሒዝካ ትመጽእ። ብዙሕ ነገራት ኣሎ። ንኣብነት ሕጂ ንኣሽቱ ቆልዑ እንድሕር ኮይኖም፣ ከምዚ ደቂ ዓመት ወይ ፍርቂ ዓመት ወይ 2 ዓመት ገለ እንድሕር ኮይኖም፣ እንታይ ዝብል ኣተሓሳስባ ኣሎ? ንኣብነት ኣብ ዓድና ከምቲ ዝበሉኒ ማለት እዩ፣ ገና ንኣሽቱ ስለ ዝኾኑ፣ ከምዚ ናይ ግድን ብዙሕ ክትዛረቦም፣ ናይ ግድን ነብሶም ንኸትክእሎም ንኽኽእሉ ኢልካ ናይ ግድን ኣብኡ ኣይተትኩርን ኢኻ። እንታይ እዩ፣ ገና ንኣሽቱ ስለ ዝኾኑ ክዓብዮም ኢልካ ትገድፎም ማለት እዩ። በቲ ዝርእይዎ ናይ ህብረተሰብ ባህርያት ድዩ፣ በቶም ካልኦት ቆልዑ ከዓኒ እቲ ዝግብኦም ይመሃሩ። ኣብዚ ግን ካብ ብንእሽቶም ኣትሒዝካ ናይ ግድን ነብሶም ንኽኽእሉሲ ባዕልኻ ኮነ ኢልካ ክትድግፎም ኣለካ ዝብል ኣተሓሳስባ ኣሎ። ሶ ካብ ብንእሽቱ ኣትሒዝካ ትዛረቦ፣ እንተ ደኣ ዝኾነ ነገር ካብ ፓምፐርስ ክትቅይረሉ ተኾይንካ፣ ንኣብነት ሕጂ ፓምፐርስ እንተቐየርካላ ትዛረቦ ወይ ተዕልሎ፣ ወይ ሕጂ እዚ ክንገብር ኢና፣ ሕጂ እዚ ጃኬትካ ክቕይረልካ እየ፣ ሕጂ ካብ ቫገን ከውፅኣካ እየ፣ እዝን እዝን ስለ ዝኾነ ኖ። ሕጂ ብዙሕ ሰብ እንታይ ይብልዋ፣ እንታይ ምዚ ደኣ ከመይ ኣይርድኦን እዩ ኖ፣ ንቆልዓሲ ኣይርድኦን እዩ ይብለካ። ግን ቆልዓ ይርድኦ እዩ ኢልካ ኣተሓሳስባ ስለ ዘሎ ኣብዚ ካብ ብንእሽቶም ኣትሒዝካሲ ዋላ ከም ዓቢ ሰብ ተዘይረኣኻዮም ግን ከም ዝርድኣካ ዘሰምዓካ ሰብ ኢልካ ትሪኦ። እንተ ዓበዩ ክኸዱ ከለዉ ደቂ 3 4 ዓመት ክኾኑ ከዓ እናተርእይቶም ከማን ትሓትት ማለት እዩ። ሶ እዚ ሪኦ ኣነ ከም ፍልልይ ንኣብነት ይብለክ ኣለኹ። ካልእ ኣብዛ ዝበልክያ ነጥቢ ከይሓለፍና ከለና ኣነ እንታይ የስተውዕልሲ፣ ንሕና ሕጂ ክንዓቢ ከለና ዋላ ንደቅና ክንዛረቦም ከለናሲ ጽሩይ ትግርኛ ጌርና ኣይኮንና ንዛረብ። ማዕሊተይ ሕጂ ተብልዓክየ፣ ዳሕላ ከምዛ ገልና ደገ ንኸይድ ኢና፣ ሽዑ ተጫዊትና ተጫዊትና ንመጽእ ኢና፣ ዳሕላ ንድቅስ ኢኺ ኢና ንብሎ። ሕጂ እቲ ቆልዓ ሕጂ ኣብ ሕጂ ኮይነ ክሪኦ ከለኹ ማለት እዩ፣ ነቲ ናትና ከምኡ ዓይነት ቃላት እንዳሰምዐ እዩ ስለ ዝዓቢ ይመስለኒ፣ ከምኡ ዓይነት ቃላት ገይሩ እዩ ዝላመድ ትግርኛ። ኣብዚ ምስ ረኣኽዎም ከኣ ከምዛ ክትብልያ ዝጸናሕኺ ብቐጥታ እታ ምስኡ ምስ ዓቢ ሰብ ትግርኛ ዝዛረብዋ ገይሮም ከኣ ክዛረቡ ሰሚዐ። ከመይ እዩ እዚ? ኣብዚ ከማን ኩሉ ግዜ ከምኡ ይነበረን። ኣብዚ ከማን ኣለዉ ከምኡ ናይ ከምዚ ቤቢ ሽፕራኸ ዓይነት ከምዚ በቃ ከምዚ ክትብልዮ ዝጸናሕኪ ጌርካ ትዛረቦም ኢኻ ንቓልኣ። ከይተፈለጠካ ኢኻ ናብኡ ትኣቱ። ግን ብስነ ፍልጠት እንድሕር መጺኻዮ ንቆልዓ ከምኡ ጌርካ ክትዛረቦ የብልካን እዩ ዝበሃል። ምኽንያቱ እቲ ቆልዓ ካባኻ እቲ ቋንቋ ስለ ዝመሃሮ ልክዕ ክትዛረቦ ኣለካ። ድሓር ከዓ እንታይ መስለኪ፣ እቲ ቆልዓ ካባኻ ተማሂሩ ናቱ ቋንቋ ብጣዕሚ ከመሓይሽ ከማዕብል ይኽእል። እንተ ደኣ እስኻ ዘይመሃርካዮ ግን ግዜ ክወስደሉ እዩ ማለት እዩ። ከምኡ ዝብል ሲ ኣተሓሳስባ ኣሎ፣ ዋላ ብስነ ፍልጠት እንድሕር መጺኻዮ። ስለዚ ብዙሕ ግዜ ንሕና ኣብዚ ክንሪኦም ከለና ነቶም ቆልዑ ከም ዓበይቲ ገይሮም ይገልጹሎም። ከምዚ ከምዚ ስለ ዝኾነ እዩ። ዋላ ኣብ ባቡር ገለ ትዕዘብዎም ትኾኑ ኩላኻትኩም። እንተ ደኣ ቆልዓ ገለ ሓቲቱ ሲ ከም ዓቢ ገይሮም እዚ ከምዚ ስለ ዝኾነ እዩ፣ ከምዚ እዩ፣ ርኣዮ፣ ከምዚ እዩ ኢልካ ሲ ትገልጸሉ ኢኻ ነቲ ቆልዓ። ዓቢ ቦታ ኢኻ ትህቦ ነቲ ቆልዓ ምእንቲ ክትከስቦ ኢልካ። እዋ፣ ሓደ ግዜ ከምኡ ርአ። ማለት ንሕና ሕጂ ክንዓቢ እንከለና፣ ኣነ ሕጂ ንኣብነት እንድሕር ክዓቢ ከለኹ ኣብ ገዛና፣ ኣቦይና ኣደይን እንድሕር እንዳተዛረቡ ኣብ መንጎ ኣትየ እሞ ንእሽተይቲ ኮይነ፣ "ስቕ በልቲ ቆልዓ፣ ኣብ መንጎ ዓበይቲ ኣይትእተዊ፣ እዚ ናይ ዓበይቲ እዩ" ኢኻ ትበሃል። ሕጂ ኣብዚ ሓደ ግዜ ኣብ ባቡር ርእየያ ሓንቲ፣ ንወዳ ክኸይድ እየ ሕጂ እሞ ኣነ እንዳ ኦክያለ ኸይደ፣ ካብኡ ኣብ ኦክያለ ገዚኤ፣ ከምዚ ሕጂ ስለምንታይ ኦክያለ ትገዝኢ ኢልዋ እቲ ወዳ። እወ፣ ሕጂ ኦክያለ ሓኪም ስለ ዝኣዘዘለይ ከንብብ ከለኹ ከዓ ዓይነይ ስለ ትሕመኒ። ሕጂ ኩሉ እቲ ዲቴይልስ ዝወዓለቶስ ነጊራቶ ነቲ ቆልዓ ማለት እዩ። ዋ፣ ሕጂ ኣነ ገሪምኒ እዚኣስ ክርዳእ ኢላ ድያ እዚ ኩሉ ትነግሮ ዘላ ገለ ኢለ። ምኽንያቱ፣ ሕጂ ብዙሕ ግዜ ኣብቲ ስልጠና ክትብ ከለኺ ንስኺ እንታይ ክትብሊ ይሰምዓኪ እየ። ቆልዓስ ኣይፈልጥን ኢልኩም ኣይትንዓቕዎ ትብሊ። ከመይ ማለትኪ እዩ ከምዚ ክትብሊ ከለኺ ፌቡ? እወ፣ ቆልዓስ እዚስ ኣይርድኦን እዩ ገለ ትብል ኢኻ፣ ግን ቆልዓ ብዙሕ ነገር እዩ ዝርድኦ። ካብ ማማዩ ኣትሒዙ ይርድኦ፣ ዋላ ክዛረብ ተዘይከኣለ ብዙሕ ነገር እዩ ዝርድኦ። እንተ ደኣ ንዕዘበሉ ኮይንና ከዓኒ ኣብ ዝኾነ ዕድመ 2 ዓመትን ፈርቓን፣ 3 ዓመት፣ 4 ክገብር ከሎ ቆልዓ ኩሉ ግዜ ቫሩም ንምንታይ፣ ንምንታይ ኢሉ ሓተካ እዩ። ንምንታይ እዩ ክፈልጥ ስለ ዝደሊ እዩ፣ ስለ ዝርድኦ እዩ እምበር ተዘይርድኦ ንምንታይ ኢሉ ኣይመሓተተካን። ስለዚ እስኻ እንተ ደኣ እሞ ኒዕካዮ ብዙሕ ኣድህቦ ዘይሃብካ፣ እቲ ቆልዓ ኸማን ድሓር ብዙሕ ተገዳስነት ኣየርእይን እዩ። ንኽፈልጥ ድዩ ንኽፍትሽ ድዩ፣ ከምዚ ኢንትረስት ኸርኢ ኣይግደድን እዩ። ምኽንያቱ ሸለል ትብሎ ኣለኻ። ከም ክስታይ ማለት እዩ፣ ከምዚ ንዓኻ ዝምልከት ኣይኮነን፣ ብዙሕ ተገዳስነት ኣይተርኢ ዓይነት ማለት እዩ። ግን እንተ ደኣ ሂብካዮ ግን መመሊሱ ኢንትረስት ከርኢ እዩ። መመሊሱ ተገዳስነት ከርኢ እዩ። እዚ ክፈልጥ፣ እዚ ክፈልጥ፣ እዚ ክፈልጥ። ሽዑ፣ ሓፈሻዊ ፍልጠት፣ ኣልጌማይን ቢልዱንግ ዝበሃል ብጣዕሚ ኣገዳሲ እዩ፣ ኖ? ኣብ ትምህርቲ ጠቕመካ፣ ኣብ ህይወትካ ጠቕመካ። ስለዚ እስኻ ካብ ንእሽቶ እንተ ደኣ ከም ጽቡቕ ከም ዝብገስ እንድሕር ጌርካዮ፣ እቲ ናይ ትምህርቲ ድዩ ናይ ስራሕ መገዱ ህይወቱ እንዳቐለለሉ ይኸይድ ማለት፣ ጽቡቕ መሰረት ሒዙ ይብገስ። ካልእ ሓደ ካብቲ ኣብዚ መሰረታዊ ኮይኑ ዝረኣየኒ ክንዛረበሉ ከዓ ዝግብኣና፣ ንስኹም ብዙሕ ግዜ ትሰርሕሉ ማለት እዩ። ከምቲ ዝገለጽክዮ ዝኾነት ሃገር፣ ዝኾነት ዓዲ ነናታ ኣሰራርሓ፣ ዋላ እኳ ሕጊ ተዘይኮነ ስርዓት ግን ኣለዋ። ሕግን ስርዓትን በበይኑ ስለ ዝኾነ። ሕጂ ኣብዚ ዓዲ ንኣብነት ቆልዓ ኣይህረምን እዩ። ንሕና ከዓ ቆልዓ ተዘይሃሪምካዮ ከዓ በቲ ንደልዮ መንገዲ ዝዓቢ ኣይመስለናን። መብዛሕትአን ኤርትራውያን ስድራ ቤታት ዘጋጥመን ብድሆ ከዓ ዝረኣየና ንዓና ማለት እዩ፣ ንሱ እዩ። በቃ ተዘይሃሪመዮስ ወደይ ከም ዝኸውን ኣይክእልን። ብኸመይ ዳ ኢልና እሞ ውላድና ከይሃርምና በቲ ንሕና እንደልዮ ዘይኮነስ በቲ ናይዚ ዓዲ ስርዓት ኣብቲ ዝደለዮ ደረጃ ወይ ከዓ በቲ ቅኑዕ ዝኾነ ኣካይዳ ክንከይድ ንኽእል? እወ፣ ቀዳማይ ነገር ክንርዳእ ዘለና ቅድሚ ምህራም ዘይምህራም፣ ቆልዓ መቕጻዕ ክንብል ከለና ብዙሕ ግዜ፣ ልክዕ ተዘይኮይኑ ኣርምኒ፣ ግን ኣነ ክሪኦ ከለኹ፣ እቲ ሰብ እንታይ እዩ ዝመስሎ? ቆልዓ መቕጻዕ እንተ ደኣ ተጋግዩስ ትቐጽዖ፣ እንተ ደኣ ተቐጺዑስ ተጋግዩ ትሃርሞ ወይ ተንበርክኾ ዲኻ ገለ፣ እሱ መቕጻዕቲ። ግን እታ ቃል ኣብዚ ዓዲ ኤርትዩንግ ምባል ምቕጻዕ ምዕባይ እያ፣ ምእላይ፣ ከመይ ጌርካ ናብ ዝብጻሕ ተብጽሖ። ሕጂ እንታይ እዩ ዝበሃል? ንቆልዓስ ከይሃረምካ ክትቀጽዖ ትኽእል ኢኻ ዝብል ኣተሓሳስባ ኣሎ። ሕጂ እታ ሕቶ እሳ እያ። እንተ ደኣኒ ኣሚልናሉ ከይሃረምና ንቆልዓ ክንቀጽዖ ንኽእል ኢና፣ ክነዕብዮ ንኽእል ኢና እንድሕር ንብል ኮይንና፣ ሽዑ ኢና እንተ ደኣ ሓንጎልና ከፊትናዮ ሜላ ክንጥቀም ንኽእል። ንኣብነት ሕጂ፣ ሓደ ቆልዓ ንምንታይ ኢና ንቐጽዖ? እንተ ደኣ ተጋግዩ ወይ ዝኾነ ነገር እንድሕር ኣይትግበር ኢልናዮ ገይሩ፣ ብምንታይ ክትቀጽዖ ትኽእል? ብሓደ ነገር ዝፈትዎ። ንኣብነት ሕጂ እንተ ደኣ ብዙሕ ግዜ ብብሽክሌታ ምውጻእ ዝፈቱ ኮይኑ፣ እንተ ደኣ ዝፍቀደሉ ኮይኑ፣ ረቡዕ ናይ ድሕሪ ብሽክሌታ ክወጽእ፣ ሎሚ እዚኣ ሰሙን እዚኣ ብሽክሌታ ኣይትወጽእን ኢኻ እንድሕር ኢልካዮ፣ ነቲ ቆልዓ ዓቢ መቕጻዕቲ እዩ ንኽርድኦ። እስኻ እኮ ነቲ ቆልዓ ንኽትቀጽዖ ማለት ሽትራፈ ዘይኮነሲ፣ ከምዚ መቕጻዕቲ፣ ከምዚ ገበን ፈጺሙ መቕጻዕቲ ዘይኮነስ፣ ንህይወቱ ንኽርድኦ፣ እዚ ሲ እንተ ደኣ ገይርዎስ ሕማቕ ሳዕቤን ስለ ዘለዎ ኢልካ ኢኻ ሓሊኻሉ ኢኻ ትቐጽዖ። ስለዚ በቲ ንሱ ክርድኦ ዝኽእል በታ ዝፈትዋ ነገር ትቐጽዖ። እንተ ደኣ ሓደ ነገር ሕጂ ብስነ ፍልጠት ከ እንታይ ይበሃል መስለኪ? በታ ዝተጋገያ ነገር እንድሕር ክትቀጽዖ ፈቲንካ፣ ዝያዳ ይርድኦ። ሕጂ እንተ ደኣኒ ቲቪ ክንድዚ እዩ ዝፍቀደልኩም ኢልካዮም፣ እሞ እቲ ቆልዓ ዘየጥፍኣ ወይ ኣይትወልዓያ ኢልካዮ ከለኻ ተሓቢኡ እንድሕር ወሊዕዋ ናይ ገለ ከም ኣብነት እየ ዝብል ዘለኹ፣ ብቲቪ ትቐጽዖ ምእንቲ ክርድኦ ማለት እዩ። ብኻልእ ከዓኒ፣ ብኻልእ ነገር ዝገበሮ ከዓኒ በታ ዝገበራ ብዝተኻእለ መጠን። ብኹሉ ኣይከውንን እዩ። ምኽንያቱ ኣሎ ነገራት ብመግቢ ሕጂ ክትቀጽዖ ንቆልዓሲ ኣይትኽእልን ኢኻ። ሕጅስ ከቢድ እዩ፣ ኖ? ግን በታ ዝገበራ እንድሕር ከልኪልካዮ እቲ ቆልዓ ክርድኦ ይኽእል ማለት እዩ። ወይ ከዓ ኣብዚ ዓዲ ብዙሕ ግዜ እንታይ ይገብሩ? ምስ መሓዙቶም ምውፃእ፣ ንኣብነት፣ እሞ እንተ ደኣ፣ ረቡዕ ናይ ድሕሪ ቀትሪ ኩሉ ግዜ ምስ መሓዙቶም ይራኸቡ ኮይኖም፣ እዚኣ ረቡዕ እዚኣ ከምዝን ከምዚ ተባሂልና ነርና፣ ስለ ዘይገበርካያ፣ ስለ ዝተጋገኻ፣ እዚኣ ረቡዕ እዚኣ ኣይትወፅእን ኢኻ ተልካዮ፣ ነቲ ቆልዓ ዓቢ መቕጻዕቲ እያ። ካብ ምህራም እዚ ኣጸቢቑ ይሓይሽ። ዓብዳት፣ እዚ ቃለ መጠየቕና እቲ ብግብርን ክልሰ ሓሳብ እንተገበርናዮ ጽቡቕ እንድዩ። ፌበን ሕጂ ሓበሬታ ትበና ኣላ። እስኻ ኸኣ ኣቦ ኢኻ። ኣቦ ኣብ ኤርትራን ኣብ ስዊዝን ማለት እዩ። እንታይ ኢኻ ትዕዘብ? ኣብ ከምዚ ፌበን ከተልዕሎ ዝጸንሐት ሕጂ ንኣብነት ደቅኻ ኣለዉ ምሳኻ፣ ደቅኻ በቲ ዝድለ ደረጃ ከተብጽሖም ኢኻ ትደሊ። መጀመርታ እቲ ክብደቱ ከመይ ኢኻ ርኢኻዮ? ነዚ ፌበን ክትገልጾ ዝጸንሐት መነጻጸሪ ክኾነና። ኣብቲ ናይ ምህራም ብቐደመይ እውን ኣይኣምንን እየ ኣነ። ማለት ኣይሃርምን እየ ማለት ኣይኮነን፣ ግን ኣይኣምንን እየ። ሳሕቲ፣ ትሓርቕ፣ ነፍስኻ ምቁጽጻር ትስእን፣ ትሃርም ኢኻ። ናይ መቕጻዕቲ ኣገባበይ ግን ምናልባት ክኸብድ ይኽእል፣ ግን ካብዚ ንሳ ትብሎ ኸኣ ይፍለ እዩ። ማለት ስቕ እየ ዝብል። በቃ ዕጽው የብሎ ነቲ ቆልዓ፣ ሰላም ኣይብሎን እየ፣ ሰላም እንተኢሉኒ እውን ይኣብዮ። ምናልባት ሓሓደ ግዜ ነፍሰይ ይሓትት፣ ከብዶ ዶ ኸውን ይብል። ዓቕሉ እዩ ዝጸቦ ከምኡ እንተገይረዮ። ካብቲ ዝደልዮ ኣይኮንኩን ዝኽልክሎ፣ ግን በቃ ምሳይ፣ ሰላምታ ክለዋወጥ ኣየፍቅደሉን እየ፣ ስቕ እየ ዝብል፣ ኣይዛረቦን እየ። ንገለ ነገር እንተልዩ ኣብቲ ገዛ ዝግበር ባዕለይ ይገብር፣ ይኸብዶ፣ ይርድኣኒ እዩ፣ ግን፣ ይቕጻዕ እዩ። ሕጂ ከምኣ ከስተውዕሉ እንከለዉ ብምሉኦም ኣርባዕቲኦም፣ በቃ ብነፍሶም ብነፍሶም ይመኻኸሩ። ከምዚ ዲና ጌርና፣ ከምዚ ዲና ጌርና፣ ነዚኣ ከነጉድላ ኣይነበረናን። ኩሉ እንተ ደኣ ገዛ ዘይተለዓዓለ፣ ንኣብነት ገዝኦም ዓራቶም እንተ ዘየንጺፎም፣ ገዝኦም ኣትዮም ዓራቶም የንጽፉ፣ ዝወደቐ ነገር እንተልዩ የለዓዕልዎ። ሕጂ ነነድሕዶም ይመኻኸሩ። እዚኣ እያ ኣጉዲልና፣ ብኸምኡ እዩ ኮረዩ፣ ኣቦና ምዝራብ ኣብዩና ዘሎ እዮም ዝብሉ። ነዊሕ ትቕጽል ድያ ሕጂ እታ ከምኣ? ኖ፣ ኖ፣ ባዕሎም እዮም ዝምለሱ። ምኽንያቱ ዓቕሎም ምስ ጸበቦም ኣብ ውሽጢ ዝተወሰነ ሰዓታት በቃ፣ ምኽንያት ይደልዩ፣ ምሳይ ክዘራረቡ ምኽንያት ይደልዩ። ሕጂ ምስ ትምህርቲ ዝተኣሳሰር ሕቶ ይሓቱኒ ወይ ማለት፣ ስቕ ክብል ኣይክእልን እዩ በዚ ኣርእስቲ እዚኣ እንተመጺእና ኢሎም፣ ምስ ሓንቲ ኣዝያ ኣገዳሲት ኣርእስቲ ይመጹ። ንኣብነት፣ ማትስ ኣይተረዳእትናን፣ ከምዚኣ ኣላትና፣ ንጽባሕ ንግሆ ፈተና ኣለና እንተ ኢሎምናስ፣ እንተ ኢሎምኒ ኣይኣብን እየ። ሽዑ፣ ንእግረ መንገድና እታ ኣብ መንጎ ዝነበረ ስቕታ ትኽፈት ማለት እዩ። ሕጂ ከምኣ ተዛርቦም ዶ ግን ድሓር ዓብዱ ፌበን ድሓር ምናልባት ሓበሬታ ክትበና እያ ብዛዕባኡ። ምስ ከምኣ ኢልካ ዓጺኻዮ ምስ ወዓልካ፣ ስለምንታይ ዓጺኻዮ ነይርካ ትሕብሮ ዶ ነቲ ቆልዓ? ይርድኦም እዩ እኮ። ምኽንያቱ እቲ ጌጋታት ባዕሎም ይፍትሽዎ። ኣብቲ ገዛ ዝተበላሸወ ነገር እንተልዩ፣ ዘየለዓዓልዎ ነገር እንተሃልዩ ይደልይዎ እዮም። ኣብ ጥራዞም እንተኾይኑ እታ ትፍረም ስለ ዘላ፣ በቃ ዓቕሎም ጸቢብዎም ነይሩ። ኣብ መወዳእታ ኣነ እኮ ከምዚኣ ስለ ዝገበርኩ እየ ከምዚ ጽሒፍለይ መምህር ኢሎም ባዕሎም ምኽንያት ፈጢሮም ሒዞምለይ ይመጹ። ሽዑ ድሕራይ መዓልቲ ክትደግማ የብልካን ነዚኣ ይብሎም ማለት እዩ። ሕጂ፣ ጌጋ ከይገበረ፣ ከምኡ ከም ዘይከውን ኣብ ምርዳእ በጺሖም። ጥራይ እታ ጌጋይ ኣነ ኣየንቲ እያ፣ ኣየንቲ ካብአን እያ፣ ንእሽተይ ድያ፣ ዓባይ ድያ፣ ኣየንቲ እያ ኣብ ምባል እዮም ዝመጹ እምበር ይርድኦም እዩ። የቐንየልና ስለቲ ግብራዊ ተመክሮኻ። ፌበን፣ ናባኺ ክምለስ እሞ፣ እቲ ምህራም ብዘይካ እቲ ነቲ ቆልዓ ዝፈጥረሉ ስነ ኣእምራዊ ጸቕጢ ማለት እዩ፣ ካልእ ምስቲ ስርዓት ናይቲ ዓዲ፣ ተተሓሒዙ ክፈጥሮ ዝኽእል ጸገማት ኣሎ ድዩ? እወ፣ ማለትሲ፣ ሕጂ እስኻ እንተ ደኣኒ፣ ንቆልዓ፣ ዝኾነ ተጋግዩልካ፣ መብዛሕትኡ ግዜ ከኣኒ ምስ ሓረቕካ ኢኻ ኖ ትሃርም። ከምዚ ሕጂ፣ እንተ ደኣ ብኸምኡ ነቲ ቆልዓ ተሃርሞ ኮንካ፣ ነቲ ቆልዓ እንታይ ኢኻ ትምህሮ? እንተ ደኣ ዝኾነ ቆልዓ ኣሕሪቑካ ወይ ኣባሳጭካ ወይ ገለሲ ህረሞ ማለት እዩ። ብኸምኡ ጸገሞም ንኽፈትሑ ይመሃሩ እቶም ቆልዑ። እንተ ደኣ ስድርኦም ግን ብኻልእ ጸገሞም ፈትሑ እንድሕር ተማሂሮም፣ ነቶም ቆልዑ ኸማን ኣብቲ፣ እንታይ እዩ ዝበሃል፣ ማሕበራዊ ርክባቶም ድዩ ማሕበራዊ ክእለቶም፣ ጽቡቕ ምዕባለ ይገብሩ። ምኽንያቱ ከመይ ጌርካ ጸገም ትፈትሕ፣ ከመይ ጌርካ ግርጭት፣ ትብድሆ ይመሃሩ። እንተ ደኣ ብምህራም ኮይኑ ግን ዋላ ንእሽተይ ኣትሒዙ ክሃርም እዩ። ሕጂ እሱ ኣብ ቤት ትምህርቲ ከዓ ከምኡ ገብር ማለት እዩ እቲ ቆልዓ ሽዑ። መብዛሕትኡ ግዜ ኣብ ቤት ትምህርቲ ወይ ኣብ ደገ ክጻወት ከሎ ወይ ገለ ክሃርም እዩ። ሶ ድሓር ከዓኒ ክመጽኦ ወድና ወይ ጓልና ተሃሪምና ክብሉ እዮም። ሶ ካልእ ሰበብ ክመጸካ ይኽእል እዩ። ቆልዑ ኖርማሊ ኣብ ደገ ይተሃራረሙ እዮም። ፐርፌክት ቆልዓ የለን። ግን ብዝተኸኣለ መጠን ንስኻ ንወድኻ ወይ ንጓልካሲ ከመይ ገይሩ እቲ ቆልዓ፣ ጸገም ድዩ፣ ግርጭት ድዩ ክፈትሕ ይኽእል? እንታይ እንታይ ሜላታት ኣለዎ? ንኣብነት ካብ ብንእሽቶም ኣብ ኪንደርጋርደን እንታይ ምህርዎም? ስቶፕ ክትብል ኣለካ ብልዎም። ጠፊእዎም ኣይኮነን፣ እንተ ደኣ ሃሪምካስ ህረሞ ክብልዎም። ግን ኣይጠቕሞምን እዩ። እንተ ደኣ ሃሪሞም ሓደ መዓልቲ ካባኻ ዝሕይል ክመጽእ እዩ፣ ክሃርመካ እዩ። ስጋብ መዓስ ኢኻ እሞ እንዳሃረምካ ክትከይድ? ስለዚ ሲ፣ ብዝተኻእለ መጠን ነቲ ቆልዓ ግርጭት ከመይ ገይሩ ክፈትሕ ከም ዝኽእል ብሜላ ከም ስቶፕ ምግባር ድዩ፣ ምዝራብ፣ ዲያሎግ ይበሃል ኣብዚ ዓዲ፣ ብምዝርራብ ንእሽተይ እንተኮይንካ እሞ ካባኻ ዝዓብዩ እንተኮይኖም ወይ ገለ ወይ ኣብ ቤት ትምህርቲ ንመምህር ምንጋር፣ ንስድራኻ ምዝራብ፣ ብኸምኡታት ጸገምካ ክትፈትሕ ትኽእል ይበሃል። እቲ ምህራም ግን፣ ቀዳማይ ነገር ኣብዚ ዓዲ ኣይድለን እዩ። ካልኣይ ነገር ከዓኒ ነቲ ቆልዓ ብዙሕ ነገር ኣይትምህሮን ኢኻ ዘለኻ። ፌቤ፣ ቅድሚ፣ ደርፊ ጋቢዝና ሓንሳብ ማይ ከነስትየክ እንዲና ከተዕርፊ። ቅድሚኡ ግን፣ እንታይ ብዙሕ ግዜ ይዕዘብ ኣብዚ፣ ንስኺ እውን ኣብቲ ኮርሳት፣ ብዙሕ ግዜ ኣብቲ ናትኪ ኮርሳት ስለ ምሳኺ ዝህሉ፣ ዝያዳ ከምኡ ዓይነት ነጥብታት ክለዓል ዝደልዮ። እሙን ምዃን ትብልዮ ኣሎ። ስድራ ቤታት ንወዶም ወይ ንውላዶም፣ ንደቆም ማለት እዩ ብሓፈሻ፣ እሙናት ክኾኑ ኣለዎም ዝበሃል ነገር ኣሎ። ሕጂ እንታይ ማለት እዩ እዚ? እቲ፣ ኣብ ውሽጢ ስድርኦም ክህሉ ዝኽእል፣ ስምምዕ ድዩ፣ ሕጊ ድዩ፣ ኣብ ምኽባር ድዩ፣ ወይስ ዝበልዎ ቃል ኣብ ምትግባር ድዩ? ብኸመይ ኢኺ ትገልጽልና እዚኣ? እወ፣ ሕጂ ከማን ዓብዱ ክዛረብ ከሎ፣ እሱ ኣብ ሓንጎለይ መጸኒ ነይሩ። ምኽንያቱ ሕጂ እሱ ናቱ ኣካያይዳ ኣለዎ። ደቁ ሕጂ ፈሊጦም ኣለዎ ብኸመይ ከም ዝኾነ፣ ናቱ ባህርያት ብኸመይ ከም ዝቐጽዖም። እስኻ ኣብ መወሶ ከፍ ገዛኻ እንተ ደኣ መርገጽ ኣለካ ኮይኑ፣ ናትካ ስርዓት ከመይ፣ እንታይ ሜላ ትጥቀም፣ ነጻ ኢኻ ሜላ ክትጥቀም፣ ብዘይካ እዚ ዝበልናዮ ሕጂ ምህራም ገለ ጽቡቕ ኣይኮነን። እንተ ደኣኒ ብኣኣ ትኸይድ ኮንካ፣ ንኣብነት ቆልዑ እንድሕር ዝፈልጡ ኮይኖም፣ ኖኖ እንድሕር ኮይና ኖኖ እያ፣ እወ እንተኾይና እወ እያ እንድሕር ኢልካ፣ ውላድካ ኣብ ልዕሌኻ ዘለዎም ርእይቶ እንታይ ኢኻ? እሙን ኢኻ። ባባ ወይ ማማ እወ ተይላስ እወ እያ፣ ኖኖ ተይላ ኸዓ ኖኖ እያ። ኣነ ይዝከረኒ ኣደይ ንኣሽቱ ከለና እንታይ ትብል ነይራ? እንተ ደኣ ዝኾነ ነገር ርግጸኛ ዘይኮነት ንሪኦ ትብል ነይራ። ሕጂ ንሕና ንጸልኣ ነርና እዚኣ ንሪኦ ተይላትና። ሶ፣ እወ ኣይኮነን፣ ኖኖ ኣይኮነን። ግን ንፈልጥ ኢና እንተ ደኣ ኖኖ እዚ ኣይከውን ኢላትና ተወዲኣ። ከምዚ ሎሚ ከምዚ ጽባሕ ከምዚ ስለ ዘይነበረ ብጣዕሚ ሓጊዙና ንዓና። ከምዚ ውሕስነት ህበካ እዩ። ኣቦይ ኣደይንሲ እዚ ዓይነት ሜላ እዮም ዝጥቀሙ። ከምዚ እዩ። እስኻ ከዓኒ ኣብ ልዕሊ ደቅኻ ከምኡ ክትከውን ክትፍትን ኣለካ። እንተ ደኣ ሎሚ ከምዚ እዩ። ጽናሕ ኣጆኻ እንተ ደኣ፣ ንኣብነት ብሕርቃን እንታይ ክንብል ንኽእል? ጽናሕ ኣጆኻ ክትርኢ ኢኻ ብሽክሌታ ድሕሪ ሕጂ ተሒዝካያ። ዘይከውን እዩ እዚ። ምኽንያቱ ብስክሌታስ ክሕዛ እዩ፣ ኖ? ንምሉእ ህይወቱ ኣይትሕዛን ኢኻ፣ ኣይትብሎን ኢኻ። ሕጂ ኣብ ክንዲ ከምኣ ምባል፣ እቲ ኣብ ብሽክሌታ ሎሚ ኣይትሕዛን ኢኻ እንድሕር ኢልካዮ፣ ዋላ ድሓር እንድሕር ተጣዒስካ፣ እንተ ደኣኒ ስንኻ ነኺስካ ከም ዘይሕዘ ጌርካዮ፣ ወይ እቲ ቆልዓ ክኣምነካ ክጅምር እዩ። ማማ ከምዚኣ ተይላ ከምዚኣ እያ፣ ወይ ባባ ከምዚኣ ተይሉ። እንተ ደኣ ተጣዒስካ ግን ክትቅይሮ ደሊኻ ከዓኒ ክትገልጸሉ ኣለካ ነቲ ቆልዓ። ከምዚ ኢለካ ነይረ። ልክዕ እዛ ትብልያ ዘለኻ ኣነ ገብረ ብዙሕ ግዜ ንያት ንኣብነት ቴሌቪዥን እንዳረኣየት ከላ እንድሕር ዓው ኣቢላቶ ከይደ ኣነ ሓሸም ኣቢለ ክሰብራ እዛ ቴሌቪዥን ክሰብራ እየ ይብላ። ኖ፣ ኖ ምስ በለትኒ ሽዑ ይገድፎ። እዚ ሕጂ ንባዕሉ ሓደ ካብ ዝጠቕስዮ ዘለኺ እዩ። ያ፣ ምኽንያቱ ነቲ ቆልዓ እንታይ ኢና ክንፈልጥ ዘለና? ንእሽተይ ቆልዓ እንድሕር ኮይኑ እቲ ንብሎ ይኣምነና እዩ። ኦኬ? ስጋብ ሓደ ግዜ እንታይ ዝመሃር፣ ክኣምኖም የብለይን፣ ምኽንያቱ እዚ ኢሎም ጽባሕ እዚኣ ክብሉ እዮም። ብንእሽትኡ ግን ብጣዕሚ እዩ ዝኣምነና ቆልዓ። ኣነ ንጓል ሓፍተይ ሓደ መዓልቲ በጋጣሚ ሲ፣ ንእሽተይ ከላ፣ ጓል 3 ዓመት ከላ፣ ሓፍታ ተወሊዳ ኣብ ገዛይ መፅአን ሲ፣ ሽዑ ክብገሳ ከለዋ፣ እቲ ኣብ ማማይ ደቂሳ ነይራ መደቀሲየይ። ሕጂ፣ ንኽንፃወት ኢልና ኢና ንሕና፣ ሽዑ ከማን ንኣሽቱ ኢና ነርና ንሕና። እንታይ ኢልናያ፣ ክከዳ ከለዋ፣ "ሓፍተይ ከ?" ኢላ። ሽዑ ኣዲኣ እንታይ ኢላታ፣ "እንታይ መስለኪ፣ ምስ ፌበን ክትነብር?" ኣነ ኸ፣ "እወ፣ ሕጂ ኣብዚ ደቂሳ ኣላ፣ ግን ምሳያ ክትቅመጥ" ኢልናያ፣ ንኽንፃወት ኢልና ኢና። እዛ ቆልዓ ብብኽያት ሞይታ፣ ብኽያት፣ "ኖ፣ ሓፍተይ" ኢላ ኣሚናትና። ካብኡ ኣነ ሽዑ እንታይ ተማሂረ? ንቆልዓ ዋላ ንኽትፃወት ኢልካ ከምኡ ክትብሎ የብልካ። ምክንያቱ እሱ 100% እዩ ዝኣምነካ። ስለዚ እንተ ደኣ እዚኣ ቴሌቪዥን ክሰብራ ኢልካያ፣ ሽዑ ተኣምነኪ እያ ዘላ። እንተ ደኣ ዘይሰበርክያ፣ እንታይ እያ ትብል? "ማማ ከምኡ እያ ትብል እምበር ኣይትሰብራን እያ።" So፣ ከምኡ እዩ ቆልዓ። That's the way it is. ተርፎም ነስናቱ ወዮም ጸጋይ ሞታ ዘርሕያባቱ ወዮም ሓየት ሞተ ዶላ ኣትማካቱ ወዮም ስልጣን ሞተ ጎርባይስ ተሜሰየቱ ወዮም ደብር ዋጥቀት ካረ ምነሳሳቱ ምን መመይት ምሕር ባይ ዕላል ተስትልሞቱ ዕላል ተስትልሞቱ ምን ማመይት ምሕር ባይ ዕላል ተስትልሞቱ ዕላል ተስትልሞቱ ቅስቃስ ይኮን ወፅርጣር ዳዕቲ ቤዋልደቱ ሽምብር እታ ኣፍያቱ። በዲር እሙ ጻብረቱ ተእምን ልትበገስ ውሄር ሰለስእቱ እስእያ ጸጉት ሓጫር ወሓጠር ባሮት ላብስ ገሮቡ ኣስክ ሓጢን ወሶተል እብድሁ ወድያ ላማ እላልት መሓል ባትክ ማእሰን ማርባቱ እብ ጨመሪት ለቃትል ወእብ ጨመሪት ለቃትል። በዲር ጠለቀየ ነብረ ዲና ነብረ ትቕር ሕዳሌ ሕጺት ሓድግ ዲብ ኣፍያት ለፍጉራት ልተሜ በዲር መርዓት ሓድግቱ እት ዓርቀያ እትትገደል ትትሓኔ ግርዝ ሓድግ ዲብ ኣፍያት እት ኣፍያቱ። ሕራይ ተመሊስና ኣለና ሕጂ። ፌበን ቅድሚ ናብቲ ካልእ ምስጋርና፣ ነዛ ናይ ዓብዱ ተንዛረበላ ጽቡቕ ነይሩ። ከመይ እያ እዛ ከም ኣካይዳ ስቕ ምባል? እንታይ መስለኪ፣ ሰብ ነናቱ ባህርያት ኣለዎ። ከመይ ጌርካ ንሓደ ነገር እንታይ እዩ ዝበሃል? እንታይ ዓይነት ግብረ መልሲ ትህቦ ወይ ከመይ ጌርካ ንሓደ ነገር ትብድሆ? ሕጂ ናይ ዓብዱ ብስቕ ምባል እዩ። ደቁ ከዓ ፈሊጦም ኣለዎ። ኖርማሊ እንታይ እዩ ዝበሃል? ከምቲ ኩላትና ንፈልጦ ስቕ እንድሕር ኢልካዮ ንሓደ ሰብ ብጣዕሚ ከቢድ እዩ። ሕጂ ቆልዑ እንድሕር ኮይኖም ከዓኒ ከምዚ ንስኻ፣ ካብኦም ትርሕቕ ዘለኻ፣ ፍቕሪ ተጉድለሎም ዘለኻ ገለ ኮይኑ ስለ ዝስምዖም ብጣዕሚ እዩ ዝስምዖም ንቆልዑ። ብጣዕሚ ከቢድ እዩ። ሕጂ እንታይ እዩ ዝበሃል? ኣብ ክንዲ ስቕ ምባል፣ ክትቋየቖም ከማን ይሓይሽ እዩ ዝበሃል። ትቋየቖም ንምንታይ ከምዚ ጌርኩም ገለ፣ ዋላ እኳ ዓው ኢልካ ተዘይኮነ፣ ግን እዚ ኣነ ከም ዘይፈቱ ትፈልጡ ኢኹም ወይ እዝን እዝን ተጋጊኹም ኢልካ እንድሕር ተዛሪብካዮም፣ እሳቶም፣ ንሽዑ ዋላ እንተ ደኣ ሓሪቖም ግን ይፈኽሰሎም እቲ ጉዳይ። ግን እንተ ደኣ ንሽዑ ከምኡ ተዛሪብካ ስቕ ኢልካ ድሓር ከማን ባህርያትካ ስለ ዝፈልጡኻሲ ነናቱ ባህርያት ኣለዎ ሰብ። ጌጋ ማለት ኣይኮነን እዚ ናይ ዓብዱ። እቲ ሓንቲ ግን ክንፈልጣ ዘለና እቲ ቆልዓ ዝገበሮ ኢና ንጸልኦ እምበር ነቲ ቆልዓ ኣይኮናን። ሕጂ እንተ ደኣ ስቕ ኢልካ ኢኻ ቆልዓ ዝጸላእካዮ ኮይኑ ክስምዖ ስለ ዝኽእል እቲ ፍልልይ ክርድኦ ኣለዎ። እቲ ዝገበሮ ኢኻ ትጸልኦ ዘለኻ። እቲ ጌጋ ድዩ፣ እቲ ዘመይ ምስማዕ ድዩ፣ whatever። ግን ነቲ ቆልዓ ከም ዘይትጸልኦ እዚ ሕጂ ብኤ ዝብል፣ ፐርፌክት ወለዲ የለን። ትምህርቲ ኸድካ ከዓ ስለ ዘይተጥርዮ ኩሉ ወላዲ ይጋገ እዩ። ግን እንዳተምሃርካ ንኽትከይድ፣ እንዳማዕበልካ ንኽትከይድ እዩ እቲ ዕላማ። ዓብዱ፣ ተማሂርካ ዶ ንእሽተይ? ተወሳኺ፣ ኖ፣ ኖ። ተወሳኺ ሂባትካ ማለት እየ። ኖ፣ ኖ፣ ኣነ፣ ቆልዑ ማለት፣ እቲ ናይ ምቕጻዕ ኣገባብ ንሱ ስለ ዝኾነ ኣይኮንኩ። ሓደ፣ ሳሕቲ ይሃርም እየ። ሕጂ ዳርጋ ነዊሕ ኮይኑ በቃ ነፍሰይ እየ ዝቆጻጸር። ግን ብባህሪአይ ኣብ ምህራም እንተጀሚረ ነፍሰይ ኣይቆጻጸርን። ንዓኣ ስለ ዝፈርህ በቃ ነፍሰይ ክቐጽዕ ኣለኒ። ንዓይ እኮ ከብደኒ እዩ። እቲ ስቕታስ ብጣዕሚ ዝኸብደኒ። ንዓኻ ነቲ ዋንኡ ይኸብዶ እዩ፣ ይርድኣኒ እዩ። ግን ካብ ሃሪምካ ነቲ ቆልዓ ተሃስዮ፣ ንኣብነት ሓደ ግዜ፣ ሃሪመዮ፣ ካብቶም ቆልዑት ነቲ ሓደ ሃሪመዮ። ሽዑ ክሃርሞ እንከለኹ ኣይርድኣንን እዩ፣ በቃ ክቐጽዕ ኣለዎ ኢለ። ድሓር ምስ ደቀሰ ኣነ ኸኣ ምስ ዝሓልኩ ግን ሃስየዮ ዶ ኸውን ኢለስ ከይደ ነቲ ኣነ ዝሃረምክዎ ክፋል ኣካሉ ክርእዮ ጀሚረ። ሕጂ ነፍሰይ ክሓትት፣ ዋይ ስለምንታይ ኣብ ከምኡ በጽሕ? እታ ሓንቲ ክገብራ ዝኽእል ቆልዓ ክጋገዩ፣ ምስ ተጋገየ ኩሉ ግዜ ክትጻወሮ ማለት ኣይኮነን። ክትቀጽዖ ኣለካ። እቲ ዝበሃል፣ ስነ ፍልጠታዊ ኣገባብ ኣቀጻጽዓ ኩሉ ሰብ ኣይኮነን ዝኽእሎ። ብፍላይ ምስ ሓረቕካ ኸኣ እቲ ሓደ ሰብ፣ እቲ እስኻ ትፈልጦ ሰብ እስኻ ኣይኮንካን። ካልእ ሰብ ኢኻ ትኸውን። ስለዚ ኣብ ከምዚ ህሞት እታ ሓንቲ ኣማራጺ ካብታ ምህራም ክትርሕቕ ጥራይ ኣለካ። እቲ ትብሎ ዘላ፣ ኣሽንኳይ ንቆልዓ ንዓቢ እውን ከም ዝኸብድ ይርድኣኒ እዩ። ግን ባህሪኤ እዩ ኸኣ ኣብ ገሊኡ ክሳብ፣ ቀደም ንእሽተይ እንከለኹ ዝዝክሮ ብወለደይ፣ ኣደይ ወላዲተይ እውን ንባዕላ እታ ከምኣ ምባለይ ትፈትዋ ኣይነበረትን። ካብዚኣስ ምህራምካ ይቐልል፣ ይሓይሽ ኣብ ምባል። ስለዚ ንቆልዓ እውን ከም ዝኸብዶ ይርድኣኒ እዩ። ግን ካብታ ናይ ምህራም ኣንፈት፣ እዚኣ ኣንፈት እዚኣ ትቐልል ዝብል ኢለ ዝኸይድ። ግን፣ እንታይ ከኣ ተማሂረ? ብዙሕ ነገራት ይርድኦም እዩ። እታ ዝገበርዋ ጌጋ ኣየንቲ ምዃና ስለ ዝደልይዋ፣ ንዓኣ ኣሪሞም ነታ ስቕታ ክሰብርዋ ዝፍትኑ ከኣ እሶም ባዕሎም እዮም። ብኸመይ ይሰብርዋ ነታ ስቕታ? ይርድኦም ማለት ንዕኦም ዘድሊ ነገር ክጻወቱ ዶ፣ ክበልዑ ዶ፣ ክኸዱ ዶ ኣይኮኑን ዝሓቱኻ። ንዓኣ እንተሓቲቶም ዝያዳ ከም ትብርትዖም ስለ ዝፈልጡ፣ እታ ከተራኽቦም ትኽእል ቁም ነገር። ምስ ትምህርቲ ዝተኣሳሰር ክኸውን ይኽእል። ጽባሕ ከምዚ ኣለኒ እሞ ከምዚ ደልየ እንተ ኢልካ ንጽባሕ እዩ። ሽዑ ኢኻ ሓሪቕካ ዘለኻ እምበር ንመጻኢ ውላድካ ዘይትሓስብ ስለ ዘይኮንካ ናይ ግድን ኢኻ ትምለስ ኣብኣ። ኣዝያ ኣገዳሲት እያ እዛ ሕጂ ዝበልካያ ዓብዱ። ምኽንያቱ ኩሉ ሰብ ነናቱ ክስታይ፣ ፌበን እውን ኣቐዲማ ገሊጻቶ ጸኒሓ ነይራ። ሕጂ እታ ተገድስ እቶም ቆልዑ ምፍላጦም እዩ። እስኻ እንድሕር ዝኾነ ጌጋ ገይሮም ስቕ ምባልካስ፣ እሶም ፈልጥዋ እዮም ከምቲ ፌበን ዝገለጸቶ። ስለዚ ጽብቕቲ እያ፣ ኣነ እውን ከምዛ ናትካ ክላመድ ክፍትን እየ። ፌቡ፣ ምናልባት ኣብዚ ብዙሕ ግዜ ብክስታይ ዝርድኣና ማለት እዩ፣ ኩላትና ከም ጌጋ፣ ማለት ብጌጋ ኣብ ርእስና ዝሓዝናዮ ነገር እንታይ ኮይኑ ይስምዓኒ፣ ከምዚ ቆልዑ እዞም፣ ስዊዛውያን ዝበልዎም እዮም ዝገብሩሎም፣ ወይ ከኣ፣ ሕራይ እዮም ዝብልዎም ኩሉ ገለ ንብል ኢና ሓደ ሓደ ግዜ። ሓደ ከምኡ ድዩ ናይ ብሓቂ? ኩሉ ቆልዓስ ዘድልዮ ዲና ንገብረሉ ዋላስ ዝበለና ኢና ንገብረሉ? ሕጂ ብዙሕ ግዜ እንታይ ክትብሊ ሰምዓኪ እየ፣ ዕዳጋ ክትከዳ እንተ ደኣ ከለኽን ትብልየን ነተን ኣዴታት፣ ኣብ ውሽጢ እቲ ኣፍ ደገ ድኳን ከይኣተኽን ከለኽን፣ ሎሚ እዝን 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 እየ ክገዝእ፣ እዝን እዝን ከኣ ኣይገዝእን እየ እንድሕር ኢልካ ኣፍሊጥካዮ ኣቲኻ፣ ኣብ ውሽጢ እቲ ድኳን ኣትዩ፣ "እዚኣ ግዝእለይ፣ እዚኣ ግዝእለይ፣ እዚኣ ግዝእለይ" ንኸይብለካስ ኣቐዲምካ ትሕብሮ ኣለኻ ትብልዮ። እዚ ኸኣ ኣብ ኩላትና እቶም ወለዲ ዘጋጥም እዩ። ቆልዓ ሒዝካ ድኳን ምስ ኣተኻ ኩሉ ክገዝእ ደሊ። ስለዚ እዚ ብኸመይ ኢና ክንፍውሶ፣ ከነዕርዮ ንኽእል? ብኡ እቲ ምዝራብ ኣገዳሲ እዩ ዝብል። ንቆልዓ፣ እንተ ደኣ ሸለል ዘይኢልካዮ፣ እንተ ደኣ ክገልጸሉ ክእል ኢልካ ትኣምን ኮንካ፣ ቅድሚኡ፣ ምስኡ ተዘራሪብካ ትኣቱ ማለት እዩ እንዳ ድኳን። እዝን እዝን ንሰማማዓላ ዲና? ሎሚ መግቢ ጥራይ ዝኣቱ ዘለኹ። እንተ ደኣ ተሸግሩኒ ኮንኩም ክንኣቱ ኣይንኽእልን ኢና እንድሕር ኢልካዮም፣ ተረዲእዎም ክኣትዉ እዮም። ገና ክሓቱኻ ክኽእሉ እዮም፣ ግን ፈሊጦም ኣለዉ። ከምቲ ዘይፈለጡ ኣይኮኑን እዮም። እንተ ደኣ ለሚዶሞ ከዓኒ፣ ከምታ ቅድም ዝበልኳ እያ። እሙን እንድሕር ኮንካ፣ እሞ ማማ እዚኣ ኣይገዝኣልካን እየ እንድሕር ኢላትኒ፣ እንተ ደኣ ኣቲና ኣይትገዝኣለይን እያ ኢሉ ዝኣምን እንተኾይኑ፣ ክልተ ሰለስተ ግዜ ከሸግረካ ክእል፣ ድሓር ግን ክለምዶ እዩ እቲ ቆልዓ። So፣ ከምኡ ጌርካ ኢኻ ነቲ ቆልዓ ትሕግዞ። ንነብስኻ ትሕግዝ፣ ንኸየሸግሩኻ፣ ግን ነቲ ቆልዓ ከኣ ንኽመሃር፣ ኖ? እንተ ደኣ ግን፣ ደሓን፣ ደሓን፣ ኣጆኻ፣ ኣብኡ ምስ ከድና ክገዝኣልካ እየ እንድሕር ኢልካ ክተዕሽዎ ኢልካ፣ እሞ ዘይገበርካዮ ከዓኒ እሙን ኣይኮንካን ዘለኻ ኣብቲ ቅድሚ ቆልዓ። ምኽንያቱ እንታይ እዩ ክኣምን ሕጂ? ሓቂ ድዩ? ሓቂ ኣይኮነን ድዩ? ካልእ ግዜ ክልምን ክፍትን እዩ፣ ያ ክኸውን እዩ፣ ምሻለኪ ሕንፍሽፍሽ ክኸውን እዩ። So ብዝተኸኣለካ መጠን ስቲል ገና ከቢድ እዩ ንኹሉ ሰብ። ንወላዲ ኣብ እንዳ ድኳን ኩሉ ግዜ ኣብዛ die Herausforderung እዮም ዝብልዎ። ቆልዑ ሲ እቲኦም እንዳ ድኳን ከዓ ፈልጡ እዮም። እቲ ኣቑሑት ኣበይ ክቐምጥዎ ከም ዘለዎም፣ ኣብ ካሳ ክገብርዎ ከም ዘለዎም፣ እቲ ንቆልዑ ዝስሕቦም ነገራት ምእንቲ ከሸግሩኻ ገለ እሞ ክትገዝኣሎም ሰብ ተሰኪፍካ ኣብ ካሳ እንድሕር ኣለኻ እሞ ኣሸጊሮምኻ ሲ እሞ በቃ ሓዞ ክትብሎ ኢኻ ምእንቲ ሕጂ እቶም እንዳ ድኳን ከዓ ፈልጡ እዮም። ስለዚ እስኻ ዝፈሊጥካ ካብኦም ክትጎርሕ ኣለካ ንላዕሊ። ወድር ነቶም ቆልዑ ካብ ንእሽቶም ድሕር ኣልሚድካዮም ንዓኻ ፈኽሰልካ። እቲ ካልእ ክትገብሮ ትኽእል ከዓኒ እንዳ ድኳን ክትኣቱ ከለኻ ንቆልዑትካ ምሳኻ ከተሳትፎም ትኽእል ኢኻ። እስኻ ዝምፅእ፣ እስኻ ቫገን ሓዝ፣ እስኻ እዚ ምለስ እንዳበልካሲ፣ ምሳኻ ተሳትፎም፣ ምሳኻ ከማኻ እቲ ዝከኣሎም እንድሕር ገይሮም፣ ሕጉሳት ክኾኑ እዮም እቶም ቆልዑ። ኣብ ካልእ ናይ ግድን ከድህቡስ ኣይግደዱን እዮም። ካልእ ኣብዚኣ ብፍጹም ከይተዛረብናላ ክንሓልፍ ዘይንደልያ፣ ብዕሙቕ ዝበለ እውን ክንዛረበላ ዝደሊ ነገር እንታይ እያ? ኣባና ብፍላይ ዝረአ ማለት እዩ። ሕጂ ዋላ ኣብ ዙግ፣ ኣብ ትሬን እንድሕር ደይብና ክንከይድ ከለና፣ ዝኾነ ወዲ ሓበሻ እዩ ቴሌፎን ሒዙ ትሪኦ፣ ክጥውቕ ትሪኦ ማለት እዩ። ምኽንያቱ እስኻ ከተዕልል ስለ ትደሊ ወይ ምስቶም ምሳኻ ዘለዉ ሰባት ወይ ገለ ንዕኡ ቴሌፎን ትህቦ። ኣብ ገዛ ከዓኒ ርብሽ እንድሕር ኣቢልካ እቲ ቆልዓ ምእንታን ኮፍ ክብል ከይረበሸካ ንዓኻ ሰዓት ድዩ 2 ሰዓት ቴሌቪዥን ዋላ ወሊዕካሉ ኮፍ ትብል። ወይ ከዓ ሃበኒ እዚኣ ታብሌት ወይ ከዓ ቴሌፎን ይብለካ እሞ ምስ ኣበኻዮ ውጭጭ ኢሉ ነዛ ገዛ ብፅብፅ ምስ ኣበላ ከዓ እንካ በል ሕራይ ኢልካ ትድርብየሉ። እዚ ሕጂ ብክልተ ነገር፣ ሓደ ምስቲ ዓንተወይ ትገልፅዮ ዝፀናሕኺ እንተ ደኣ በኼስ ክወሃበኒ እዩ ዝብል ስምዒት ኣንቦ ቆልዓ ኣብ ምሕዳርን ብዓብዩ ከዓ እቲ ኤሌክትሮኒካዊ ዝኾነ ነገራት ንቆልዓ ክሳብ ክንደይ እዩ ሃሳይ ብኩሉ መዳይ ኣሎ ድዩ ስርዓት ቆልዓ ካበይ ክሳብ ኣበይ ዕድመ እዩ፣ ከምዚ ዝፍቀዶ፣ ከም ዝፍቀዶ ዝብል ኣሎ ድዩ ብዛዕባኡ ዝምልከት? ከምዚ ምኽርታት ኣሎ፣ ግን ሕጊ የለን። ምሻለኪ እቲ ቆልዓ ክንደይ ይርኢ ዝብል ሕጊ የለን። ግን ንቆልዓኻ፣ ንወድኻ ወይ ጓልካን ውላድካ ክትከስብ እንድሕር ኮይንካ፣ እስኻ ባዕልኻ ሕጊ ክተውፅእ ኣለካ። ማለት ሕጂ፣ ኣሎ፣ ሕጂ ኣብ ስራሕና ንህቦ ወረቐት ኣሎ። ከምዚ ቆልዓ ስጋብ 2 ወይ 3 ዓመት ብዝተኻእለ መጠን ቲቪ ድዩ ሞባይል ድዩ ገለመለ ንኸይርኢ እዩ ዝበሃል ከም ምኽሪ። ድሓር ከዓኒ ቀስቀስ እንዳበለ ሕጂ ርብዒ ሰዓት፣ ርብዒ ሰዓት ኣብ መዓልቲ ኩሉ ማለት እዩ። ቲቪ ይኹን ሞባይል ወዲ 3 ዓመት ገለ እንድሕር ኮይኑ ኪንደርጋርተን ክኣቱ ከሎ ምናልባት ፍርቂ ሰዓት ከምኡታት እንዳበለ ሲ ይቕፅል ማለት እዩ። እዚ ንምንታይ እዩ? ቀዳማይ ነገር እቲ ቆልዓ እንተ ደኣኒ እቲ ሞባይል ሂብካዮ፣ እቲ ኣይፓድ ድዩ ገለመለ ኣብኡ ጥራይ ከትኩር እዩ። ሓደ ሓደ ነገራት ክመሃር ይኽእል እዩ። ኣነ ኣምነሉ እየ፣ ቋንቋ ይኹን ገለ። ግን፣ ቆልዓ መብዛሕትኡ ብምንታይ እዩ ዝመሃር መስለኪ? ኣክቲቭ ኮይኑ ገለ ነገር ክገብር ከሎ፣ ክዛረብ ከሎ፣ ምስ ካልኦት ቆልዑ ክሕወስ ከሎ፣ ክስእል ከሎ፣ ሕብሪ ክለኪ ከሎ፣ ዝኾነ ነገር ክፈጥር ከሎ፣ ብወረቐት ድዩ፣ ብባኮ ድዩ፣ ብጭቃ ድዩ፣ ብገለ፣ እሱ ሽዑ እዩ ቆልዓ ዝመሃር። ብምርኣይ ጥራይ ፓሲቭ እዩ ዝኸውን። ፓሲቭ ብትግርኛ እንታይ ከም ዝበሃል ኣይፈልጦን እየ። ማለት እስኻ ተቐባሊ። ኣይኮንካን ተቐባሊ ጥራይ። ሕጂ እስኻ እንታይ ትገብር? ኣብ ክንዲ እሱ ምሃብ ብኻልእ ነገር ኣክቲቭ ክትገብሮ ትፍትን። ሕጂ ኣብ ባቡር ንኣብነት መጻወቲ ሒዝካሉ ትመጽእ ወይ እስኻ ምስኡ ትጻወት። ኣብ ባቡር ሕጂ ነዊሕ መገዲ እንድሕር ኮይኑ፣ ኣሎ ናይ ቆልዑ መጻወቲ ከም ሜሞሪ፣ ዋላ፣ ከምዚ ናይ ቆልዑ ካርታ ኣሎ ትጻወቶ፣ ፓዝልስ እንታይ ይበሃል፣ እዚ ፑትስለ፣ እዚ ተለጋግቦ፣ ነገራት። እሱታት ሒዝካ እንድሕር መጺኻ ነቲ ቆልዓ እቲ መገዲ ከማን ኣይርድኦን እዩ። ወይ ዛንታ ተዘንትወሉ፣ ወይ መጽሓፍ፣ ስእሊ ዘለዎ መጽሓፍ ሒዝካ ትመጽእ ነቲ ቆልዓ፣ ወይ እሱ እንተ ደኣ ከንብብ ዝኽእል ኮይኑ የንብብ፣ ከንብብ ዘይክእል ተኾይኑ ከዓ ምስኡ ኮፍ ኢልካ ተዘንትወሉ ተብሎ፣ ወይ ቆልዑ ብሓንሳብ ነንሕድሕዶም ተዝኣስኻ ክትዕልል ኮይንካ። ግን ሞባይል ዘይምሃብ ወላ ሓንቲ ኣይጠቕሞምን እዩ እሱ። ወላ ሓንቲ ማለት ሲ፣ እቲ ካብኡ ክመሃርዎ ዝኽእሉስ ካብ ካልእ ጽቡቕ ገይሮም ክመሃርዎ ክኽእሉ እዮም። ሕጂ፣ ሕራይ፣ ዓብዳት ተወሳኺ ኣላቶ? ምስኣ ትተኣሳሰር እንድያ ሕጂ፣ ስነ ፍልጠታዊ መንገዲ ክንሪኦ እንከለና፣ እንታይ ኣሉታዊ ሸነኽ እዩ ዘለዎ? ሕጂ፣ ክንርድኦ ውሽጢ ኣቲና። ኣብ ምዕባለ ናይ ኣእምሮ፣ ኣብ ምልከት ናይ ቋንቋ ወይ ምዝራብ፣ ኣብ ርእሰ ተኣማንነት ንነዊሕ ግዜ ዝኸይድ ጽልውኡስ እንታይ እዩ? እንታይ እቲ ሳዕቤን ነዚ ኤሌክትሮኒካዊ ኣቑሑት ካብ ንእስነቶም ምሓዝ? ዋላ ምስኣ ኸዓ እታ ሕጂ ንኣብነት እንድሕር ቀጻሊ ንኣብነት ሲ ሙሉእ መዓልቲ ካብ ትምህርቲ ምስ ተመለሰ እቲ ቆልዓኡ ዝርኢ እንድሕር ኮይኑ ሲ ድሓር ኣብቲ ትምህርቲ ምስ ከደ ብዛዕባ መዓስ ተመሊሱ ኣብ ገዛ ኣብ ቴሌቭዥን ኮፍ ከም ዝብል ኣብ ምሕሳብ ጥራሕ ከተኩር ይኽእል ዶ? እሱ ከተኩር ካብ ቆልዓ ናብ ቆልዓ ኣፈላለ እዩ። እሱ ከተኩር ይኽእል እዩ። ግን ከምቲ ዝበልኩኹም ሕጂ እንተ ደኣኒ ጥራይ ፓሲቭ ኮንካ ትርኢ፣ ትርኢ፣ ትርኢ እንድሕር ኮንካ ሓንጎልካ ናብኡ ጥራይ እዩ ዝኸውን። ወላ ሓንቲ እስኻ ሲ ኣክቲቭ ኮንካ ከተንብብ ዲኻ፣ ገለመለ ፍልጠት ክተጥሪ፣ ወላ ሓንቲ ግደስን ኢኻ። ካልኣይ ነገር ከዓኒ፣ ብኣብነት ኢኻ ትመሃር፣ ኖ? ካብ ካልኦት እንዳረኣኻ ነንሕድሕድካ ከመይ ጌርካ ግርጭት ትፈትሕ፣ ከመይ ጌርካ ንፉዕ ሰብ ትኸውን፣ ከመይ ጌርካ ጥበብ ተጥሪ ኢኻ ትመሃር። ኣብ ክስታይ፣ ኣብ ሞባይል ጥራይ እንድሕር ኮይኑ፣ ኣብ ቲቪ ጥራይ እንድሕር ኮይኑ ግን ቀዳማይ ነገር እቲ ኣብኡ ዝሰድዎ ንቆልዑ ዝስሕብ ኮይኑ ግን ብዙሕ፣ እንታይ ዝበሃል ገባልት ግፍዒ ዘለዎ ነገራት እዩ። ገለ ሓንጎልካስ ተደንዝዞ ኢኻ ዘለኻ። ኣብ ክንዲ ክፉት ኮይኑ ሓድሽ ሓድሽ ነገራት ትመሃር እሞ፣ ፍሬሽ ትኸውን፣ መሊስካ ኢኻ ቀጻሊ ኢኻ ተደንዝዞ። ዋላ ንሕና ዓበይቲ እንድሕር ርኢናዮ፣ እንተ ደኣኒ፣ ካብ ስራሕ መጺና ቲቪ ጥራይ ንርኢ እንድሕር ኮይና፣ ፍልልይ ኣለዎ። ካብ ስራሕ መጺና እንተ ደኣኒ ደገ ንወጽእ ኮይና፣ ብእግራ ንኸይድ ኮይና፣ ምስ ሰብ ንራኸብ ኮይና፣ ሓሳባት ንለዋወጥ ኮይና፣ ወይ ስፖርት ንገብር ኮይና ገለ፣ ወይ ኣብ ቲቪ ጥራይ እንድሕር ኮይንና ሲ፣ ብጣዕሚ ፍልልይ ኣለዎ። እቲ ናትና ክፉታት ምዃን፣ ኦፕን ምዃን፣ የለን ማለት እዩ። እንዳተዓጸና ንኸይድ። ነቲ ቆልዓ ኸዓ ከምኡ ትገብሮ ኣለኻ። ኣብ ትምህርቲ ኸዓኒ ከምቲ ትብልዮ ዘለኺ፣ መዓስ እየ ገዛ ኣትየ ዝብል። ሓደ ግዜ፣ ነዊሕ ገይሩ እዩ፣ ግን ኣብ ሓደ ብስራሕ ገይሸ ነይረ ንኢጅፕት ድዩ ገለ። ሕጂ ሓደ ፋሚሊ እንታይ ይብሉ ነይሮም? እቶም ንሰሉ ናብቲ ሆቴል ሲ፣ እቶም ቆልዑ እንታይ ኢሎም? "ኣብዚ ኤርትኤል የለን ድዩ?" ኢሎሞም። እንታይ ደኣ ኣብዚ ኤርትኤል ዘሎ ደኣ እንታይ ክንገብር ኢና? ሕሰቦ ንግብፂ እዮም ከይዶም ዘለዉ፣ ኖ? ሕጂ እቶም ቆልዑ ተገዳስነት ናይቲ ዓዲ ይኮነን ዘለዎም። ጥራይ ኣብታ ሆቴል ኣትዮም ሲ ቲቪ ንኽርእዩ። ሶ፣ ነቲ ቆልዓ ትጎድኦ ኣለኻ ማለት እዩ። ዋላ ድሓር ኣብ ስነ ሓፈሻዊ ፍልጠት ድዩ፣ ዋላ ሕጂ ከዓኒ፣ ካልእ ኣርእስቲ እንድሕር ኮይኑ፣ ዋላ እቲ ሞባይል ንርእሱ እቲ ዝሰዶ ሽትራሉንግ እንታይ እዩ ዝበሃል? እቲ ራድየሽን ብጣዕሚ ሕማቕ እዩ እኮ። ንሕና እኮ፣ ስለ ኦርማይ ኣብዚ በፂሕና ሞባይል ስለ ዘድልየና ኢና ንጥቀመሉ ዘለና እምበር፣ ብዝተኻእለ መጠን ዋላ ዓበይቲ ኮይንና ከማን እንተ ደኣ ውሑድ ክንጥቀመሉ ክኢልና ዝበለጸ። ምኽንያቱ ኣነ ሕጂ ሓኪም ገለ ኣይኮንኩን፣ ግን ብዙሓት እንታይ ይብሉ፣ ብኡ ከማን ብዙሕ ሕማማት ክመጸካ ክእል እዩ። እንተ ደኣ ኩሉ ግዜ ኣብ እዝንኻ ትገብሮ ኮይንካ፣ እንተ ደኣ ኩሉ ግዜ ትርኢ ኮይንካ፣ እቲ ራድየሽን ካብኡ ዝመጽእ ዘሎ ስጋብ ሎሚ ኣይተፈልጠን ዘሎ እንታይ ዓይነት ሕማም ከም ዘምጽኣልና ንመጻኢ። ስለዚ ንቆልዑስ፣ ኣሽንኳ ዶ ንሕና ክንገብሮ ዘይግባእስ ንቆልዑስ ካብኡስ ክንከላኸለሎም ከማን ይግብኣልና። ጽቡቕ ኣለኺ። እዛ ዝበልክያ ናይ ኣብ ኢጅፕት ከይደ ዝበልክያስ ሓደ ቆልዓ ኣነ ዝረኣኽዎ ብጣዕሚ ከምዚ ውሉፍ ኮይኑ ናይቲ ክስታይ ሕጂ ካብኡ ዝተበገሰሲ ተነጺሉ ካብቲ ማለትሲ ምስ ካልኦት ቆልዑት ክጻወት ኣይክእል፣ ምስ ስድራ ቤቱ ክዕልል ኣይክእል፣ ወይ ንኻልኦት ሰባት ምሽ ኣሎ። ሕጂ ጋሻ መጺኡ ናባኻስ ክንዲ ምሳኻ ክዕልል ወይ ነቲ ገዛ ክርእዮ ወይ ገለ ዝሓስብ፣ በቃ ዋይፋይ ተዘየሎ ኣብዚ ገዛ ክድቅስ ኣይክእልኒ፣ ኣብ ዋይፋይ ዘለዎ ገዛ ውሰዱኒ ኢሉ በቃ ክስታይ ኮይኑ። በቃ ከምዚ ብዘይ ዋይፋይ ሲ በቃ ክነብር ዘይክእል ክስታይ ኮይኑ ማለት እዩ። ሕጂ ከምዚ ዓይነት ነገራት ሲ ዋላ ነቶም ቆልዑ እውን፣ ተነጽሎ ይገብረሎም እዩ። ከምዚ፣ ካልእ ነገራት ሼር ዘይገብሩ፣ ዘይማቐሉ ምስ ካልኦት ሰባት ጥራሕ በታ ኣብታ ኢንተርነት ዝተሓጽረት ህይወቶም ኣብ ምግባር እውን ዝለዓለ ክስታይ ዘለዎ ኮይኑ ይስምዓኒ። ካልእ ከዓ እንታይ መስለኪ፣ ቲቪ ሕጂ ብስነ ፍልጠት ክትሪኦ ከለኻ ንኣሽቱ ቆልዑ ቲቪ ክርኢ ከሎ ማማየት ሕጂ ደቂ 2፣ 3፣ 4 ዓመት፣ እቲ ዝርእይዎ ስእሊ ከምቲ ንሕና ንሪኦ ኣይኮነን። ብጣዕሚ ቅልጡፍ እዮም ዝርእይዎ። ብትግርኛ እንታይ ይበሃል? ከምዚ በቃ ቅልጡፍ ዝሓልፍ ስእልታት ታክ፣ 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 ታክ ኢሉ ከምኡ እዮም ዝርእይዎ። ብኡ እዩ ብጣዕሚ ዝስሕቦም ከዓ ንኽርእዩ ዝደልዩ። ሶ፣ ንሓንጎሎም ከማን ትብጽብጾም ኣለኻ ማለት እዩ። ሶ፣ ብዝተኻእለ መጠን ከተውሕደሎም ኣለካ። እታ ሓንቲ ኣነ ብዙሕ ግዜ ዝዕዘባ፣ እታ ቲቪ ድምጺ የብላን፣ ግን ተወሊዓ ኣላ ሙሉ መዓልቲ። እቲ ቆልዓ ለሚድዎ እዩ። ከም ምስኡ ዝነብር እዩ ዝኸውን እቲ ኣብ ቲቪ ዘሎ፣ እቲኦም ኣብ ቲቪ ዘለዉ ሰባት። ሕጂ እንተ ደኣ ድምፂ ዘይብላ ኮይን፣ ዘይትሪኣ ኮይንካሲ ክተጥፍኣ ኸማን ትኽእል ኢኻ። ነቲ ቆልዓ እንታይ ኢኻ ትምህሮ? ቲቪ ሰዓታት ከም ዘለዎ። በቲ ሰዓታት እንተ ደኣ ምስ ዓበየ ሽዑ ትምህርቲ ክኸይድ ከሎ ሰዓታት ክትገብረሉ ከለኻ ነቲ ቆልዓ ለሚድዎ ክጸንሕ እዩ። እንተ ደኣ ቲቪ ሙሉእ መዓልቲ ተወሊዓ ትውዕል ኮይና ግን፣ እቲ ቆልዓ ክለምዶ እዩ። እንዳሓለፈ እሱ ክሪኦ ዝግብኦ ድዩ ዘይግብኦ ክርኢ እዩ። ያ፣ ወላ ሓንቲ ኣይትምህሮን ኢኻ ዘለኻ ቲቪ ሰዓታት ከም ዘለዎ። ኣብዛ ናይ ቲቪ ሓንቲ ዝገረመትኒ ሲ፣ እቲ ቆልዓ መደብ ናይ ህፃናት ኣብ ቲቪ ለሚድዎ። ኦኬ። ሕጂ ኩሉ ግዜ ይውልዓሉ እዩ፣ ይርኢ፣ ይርኢ፣ ንዝተወሰነ ግዜ ርእዩ ገዲፍዎ ከይዱ ይፃወት። መፃወቲ ከ ኣሎ፣ ናይ ማኪና ድዩ ገለ መለ። ዋ። ሕጂ ነቲ ድምፂ ኣዳፕት ገይርዎ፣ ለሚድዎ። ለሚድዎ፣ ያ። የለን ኣብቲ ቦታ ኢልካ ዋ። ክትቅይራ እንከለኻ ክጎይ ይመጽእ። እታ መደብ ሲ፣ እዋ፣ ምኽንያቱ እቲ ክትጠፍእ ድምፂ የብላን። ኣብ እዝኑ ኣሎ፣ ያ። ወላ ብርሑቕ እንከሎ ነቲ ድምፂ ይከታተሎ ኣሎ። ያ። ስለዚ እታ ኣእምሮኡስ ምስኡ ኣላ ምስኡ፣ ማለት እዩ። ያ፣ ግን እዋ። እዋ። ካልእ ምስኣ ክሓተኪ፣ ኣብ ምጅማር ምዝራብ ወይ ገለ ጽልዋ ኣለዎ ድዩ? ከመይ እዩ? ብዙሕ ጽልዋ የብሉን። ማለት ብዝተኻእለ መጠን ከምቲ ዝበሃል እንተ ደኣ ኣክቲቭ ኮይኖም ባዕሎም ምዝራብ ክተጀምሮም ዝበለጸ። ሓደ ሓደ ቆልዑ ኣለዉ ካብ ቲቪ፣ ሓደ ሓደ ቃላት፣ ማለት ቃላት ክመሃሩ ዝኽእሉ ገለ። ግን፣ ቲቪ ፓሲቭ ኮይንካ ኢኻ ትርኢ፣ ትርኢ ጥራይ ኢኻ ዘለኻ፣ ኣይትዛረብን ኢኻ ዘለኻ። ሶ፣ ኣነ ሕጂ ብስነ ፍልጠት ክጎድኦም እዩ ኣብ ምዝራብ፣ ከደንጉዮም ይኽእል እዩ ክብለካ ኣይክእልን እየ። ግን እንተ ደኣ ክስታይ ኢልና ሓሲብና፣ እቲ ንቆልዑ ኣብ ናቱ ቋንቋ ከማዕብሎ ዝኽእል ናትካ ኣቀራርባ እዩ። እቲ ስኻ ትህቦ ባይታ፣ እንተ ደኣኒ ከምቲ ዝበልናዮ ሕጂ ብዙሕ ተዘንትወሉ ኮንካ፣ ብዙሕ ትዛረቦ ኮንካ ኣብ መዓልታዊ፣ ሕጂ ኣብ ጣውላ ኮንካ ብሓንሳብ እንድሕር ትበልዕ ኮንካ እሞ፣ ተዘንቱ ኮንካ፣ ሎሚ ኣብ ስራሕ ከምዚ ውዒሉ፣ ትምህርቲ ከመይ ውዒሉ፣ ኪንደርጋርተን ከመይ ነይሩ ኢልካ እንድሕር ትዕልል ኮንካ ኢኻ ምስኦም፣ ንሳቶም ናቶም ከኣ ዘረባ ከማዕብሉ ዝኽእሉ። ሶ ብቲቪ ምርኣይ ጥራይ ሞር ክትጎድኦም ኢኻ ትኽእል እምበር ኣብቲ ምብዕባልሲ ብዙሕ ሓገዝ ኣይትህቦምን ኢኻ። ኣለዉ ቆልዑ፣ ቋንቋ ንኽመሃሩ ክሕግዞም ዝኽእል ሓደ ክልተ ፕሮግራማት እሱ ዘሎ እዩ። ግን፣ ኣነ ክነግረኩም ሓወይ ኣብዚ ዓዲ ምስ መጻና እዚ ቶፖሊኖ ዝበሃል ትፈልጥዎ ዲኹም? ከምዚ ናይ ባምቡላታት ዓይነት ዘለዎ ብኸምኡ እዩ፣ ጥልያን ተማሂሩ ብምንባብ። ኣብ መጀመርታ ጥልያን ዛርብ ነርና። እሱ በታ ምንባብ ጥራይ ጥልያን ተማሂሩ። ሕጅስ ናይ ግድን ቲቪ ኣይኮነን ዝምህረካ ብምንባብ። ድሓር ሓወይ ስጋብ ሎሚ እሱ ኤርትራ ተመሊሱ እዩ። ስጋብ ሎሚ ሓንቲ ነገር ስደድለይ ዝብለኒ እንድሕር ኮይኑ መጽሓፍቲ ስደድለይ ዝብለኒ፣ መጽሓፍቲ ብጀርመን። እቲ መጽሓፍቲ ዘንብቦ ከዓ ብጣዕሚ ከምዚ ሃይ ናይ ታሪኽ ገለ ሕጅስ ናይ ምንባብ ፍቕሩ ኸማን ከትሕዝ ክኢሉ ካብ ብንእሽተይ ኣትሒዙ። ስለዚስ ኣብኡ ምትኳር ይብል ኣነ ካብ ኣብ ቲቪ። ሕራይ ፌቢ፣ ከነዕርፈኩም ክንምለስ ኢና። መድሓኒ ሃገር መድሓኒ፣ መድሓኒ ሪሙ መድሓኒ፣ ብዘይነበረ ወሰኒ፣ ብደሙ ኣእላፍ ዘድሓነ። መድሓኒ ሃገር መድሓኒ፣ መድሓኒ ሪሙ መድሓኒ፣ ብዘይነበረ ወሰኒ፣ ብደሙ ኣእላፍ ዘድሓነ። ኣነ ክስዋእ ንበሩ፣ ኣነ ክኽርትት ክበሩ፣ እፎይልኩም ልዋም ሕደሩ፣ ኢለና ኸይዱ ንሓዋሩ፣ ግና ብስመይ ይዘምሩ። ሰላም ምስ ሓረሞ ሰላሙ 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 ከናዲ እጃ እዛ መሬት እዛ መሬት እዛ መሬት በጃረ ወቕሰውዲ ጽሕፍትኡ ኮይና መድሓኔ መድሓኔ ታሰናይ ጽሕፍቶ ክምስ እንዳበለ እንዳበለ ሞባዕ ወሲዳቶ እዛ ለዋኽ መሬት እዛ መሬት ሞባዕ ወሲዳቶ ሕሰም ተጎልቢቡ ንባዕሉ ንባዕሉ ሕሰምና ከብሊ ሓሊት ሓሪምዎ ብኸርተት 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 ንዓና ኸሓሊ ታሪኽ ታሪኽ እንድዩ ዝሽትት እቲ ባሕሪ ምስ ምድሪ ትራኸ ዘይደሊ ሓባሪ መስካሪ ንጋሪ ታሪኽ ታሪኽ እንድዩ ዝሽትት እቲ ባሕሪ ምስ ምድሪ ትራኸ ዘይደሊ ሓባሪ መስካሪ ንጋሪ። ዝኸበርኩም ሰማዕትና፣ ምስ ምህርቲ ማሕበራዊ ስነ ፍልጠት ፌበን ኣስጎዶም ኢና ብዛዕባ ኣተኣላልያ ወይ ከዓ ኣተዓባብያ ናይ ቆልዑ፣ ብፍላይ ከዓ ኣብ ስደት ዘለና ብድሆታት ዝምልከት ንዛረብ ዘለና። ፌበን፣ ከም ሓደ ኣገዳሲ ነጥቢ ኣብዚ ክለዓል ንደልዮ ነጥቢ እንታይ እዩ? ብዙሕ ግዜ ንሕና ንደቅና ግዜ ወፍሪ ክንገብረሎም ኣለና ወይ ከዓ ግዜ ክንውፍየሎም ኣለና ንብል። ብኣንጻሩ ከዓ ንሕና ከዓ ሓደ እቲ ግዜ ምውፋይ ንደቅኻ ማለት እንታይ ማለት እዩ? በቲ ሓደ ወገን ከዓ ዓቕሊ ከዓ ይጎድለና እዩ። ብዙሕ ግዜ ተዓዚብክዮ ትኾኒ ንስኺ እውን እሞ ብዛዕባ እዚ እንታይ ትብልና? እወ፣ ምናዳ ኣብዚ ዓዲ ክትሪኦ ከለኻሲ ንደቅኻስ እስኻ ጥራይ ኢኻ ዘለኻዮም። ኣብ ዓድና ምናልባት ስድራኻ ህሉ፣ እንታይ ዝበሃል፣ ኣዝማድካ፣ ደቂ ሓወቦታትካ፣ ደቂ ሓትነታት፣ ኩሉ እቲ ርክባትሲ ኣሎ። ኣብዚ ግን ተሰዲድካ ትመጽእ፣ በይንኻ ንደቅኻ ተዕቢ እንድሕር ኮይንካሲ፣ እስኻ ኢኻ እቲ ግዜ ክትህቦም ትኽእል። ካባኻ እዮም ብዙሕ ክመሃሩ ዝኽእሉ። ሕጂ ንኣብነት ግዜ ምውፋይ ማለት ኮነ ኢልካ ምስ ደቅኻ ንኣብነት ደገ ምውጻእ። ኣብዚ ዓዲ ብዙሕ ሽፒልፕላትስ ኣሎ። ሽፒልፕላትስ መሊኡ እዩ። ሒዝካዮም ናብኡ ትኸይድ፣ ከም ዝጻወቱ ትገብሮም። ምኽንያቱ ብዙሕ ግዜ ከዓኒ ምናዳ መጀመርታ ክትመጽእ ከለኻ እቲ ገዛ ጸቢብ ክኸውን ይኽእል፣ ነቶም ቆልዑ ንምንቅስቓስ ብዙሕ ቦታ ኣይህልዎምን። ሶ ሒዝካዮም ደገ ትወጽእ። ስዊዘርላንድ ከዓኒ ከም ኔቸር ንሪኦ ኣለና፣ ብጣዕሚ ብዙሕ ነገራት እዩ ዘለና። ምናዳ ዙሪክ ገለ መለሲ ቀላይ ኣሎ፣ ፓርክ ኣሎ፣ መጻወቲ ቦታታት ኣሎ፣ ጎቦ ኣሎ፣ ብዙሕ ቦታታት ኣሎ ክትከዶ ትኽእል ምን ደቅኻ ሒዝካ። ስለዚ እስኻ ኣብኡ እንተ ደኣኒ ምስ ደቅኻ ግዜ ክተሕልፍ ክኢልካ፣ ቀዳማይ ነገር ብብዙሕ ነገራት ክትከስቦም ትኽእል። ንኣብነት ኣብ ምዝራብ ብዙሕ ነገር ክትዕልል ኢኻ። ሞባይል የለን፣ ቲቪ የላን፣ ሶ ክትዕልል ኢኻ ናይ ግድን። ካልእ ነገር ብዛዕባ ተፈጥሮ ክትምህሮም ኢኻ። እቲ ትፈልጦ፣ እቲ ሕጂ ኣብ ዓድኻ ብዙሕ ነገር ትፈልጥ ነርካ ተኾይንካ፣ እዚ ዘሎ ኣብ ዓድና ግን ከምዚ ከምዚ ዝበሃል ገረብ ኣሎ፣ ከምዚ ኣሎ ኢልካ ከማን ነቶም ቆልዑ ናይ ባህሎም፣ ናይ ዓዶም ንኽፈልጡ ክትገብሮም ትኽእል ኢኻ። ጸወታ፣ ሕጂ ሓደ ሓደ ጸወታት ኣሎ ኣብ ዓድና ዘሎ ኣብዚ ዘየለ። ንምንታይ ደገ ወጺኻ ሓንዳይ ድዩ ዝኾነ ክትምህሮም ትኽእል ኢኻ። ዋይ ኖት? ንምንታይ? ኖ፣ እቲ ግዜ ምሕላፍ ምስ ደቅኻስ ብጣዕሚ፣ ብጣዕሚ ኣገዳሲ እዩ። ካባኻ ብዙሕ ነገር ይመሃሩ። ደገ ተወጺኦም ከዓ ካልኦት ቆልዑ ክረኽቡ ክእሉ። ኣዋላ ኣብ ገዛ ኮይንካ፣ ሕጂ ኣብዚ ዓዲ ደገ ንኽትወጽእ ብዙሕ ግዜ ማይ ወቅዕ ወይ ገለ፣ ኣብ ገዛ ኮይንካ ከማን ጸወታ ክትጻወት ትኽእል። ብዙሕ ጸወታት ኣሎ። ከምዚ ቆልዑ ዝፈትዎ ሜሞሪ፣ ኡኖ፣ ፑትስለ ክትገብር ትኽእል። ብዙሕ ናይ ቆልዑ ጸወታት ሲ ብዙሕ ኣሎ። ኩሉ ክትገዝኦ ማለት ኣይኮነን። ኣብ ላይብረሪ ኸድካ ከማን እንታይ እዩ ዝበሃል? ክትልቃሕ ትኽእል ኢኻ ድሕሪ ወርሒ ትመልሶ። ከምኡ እንዳገበርካ እቲ ግዜ ምስ ደቅኻ ምሕላፍ ብጣዕሚ፣ ብጣዕሚ ኣገዳሲ እዩ። ንዓኻ እቲ ዝምድናኻ ሲ እንዳቐረበ፣ እንዳበርትዐ ይኸይድ። ሕጂ ዓቕሊ እንድዩ ዝሰኣን ብዙሕ ግዜ። ኣነ በዛ ነብሰይ ክሪኣ ከለኹ ሕጂ ምስ ንያት፣ ኡኖ ንጻወት ትብለኒ እሞ ሓንቲ ምስ ተጻወትኩ ድሕሪኡ ዓቕሊ የብለይ። ንሳ ከኣ ኩሉ ግዜ ሕጂ፣ ብኸመይ ኢና ነዚ ከምዚ ዓይነት ነገር ክንለምዶ ንኽእል? ማለት ሕጂ፣ ኣብቲ ተሪኢኻዮም እዞም ዝዓዲ ተሪኢኻዮም ደቂ ዝዓዲ ሕጂ ነቲ ቆልዓ ሒዝካዮ ደገ ምውጻእስ ከም ዓቢ ስራሕ እዩ ንዕኦም። ዋላ ኣብቲ ሽፒልፕላትስ ወይ ከዓ መጻወቲ ናይ ቆልዑት ኣብቲ ጥቕኦም እንተሎ ምስኡ በቃ ኣብኡ ይጓየዩ ገለገለ። ኣነ ከዓ ዋላ እንድሕር ወፂአ ምስኣ ከዓ ምስኣ ክፃወት ኣይክእልኒ። ኣብኡ ገዲፈያ ወይ ምስቶም ካልኦት ትፃወት እምበር። ሕጂ ብኸመይ ኢና ነዞም ከምዚኦም ዓይነት ነገራት ከነማዕብሎም ንኽእል ኣብ ውሽጥና? ባህርያት ካብ ባህርያት ይፈላለ እዩ። ቆልዓ ሰብ ኣሎ ምስ ቆልዓ ምፅዋት ዝፈቱ፣ ብዙሕ ከዓ ዓቕሊ ዘይብሉ ኣሎ። ሕጂ ናይ ግድ ንስኺ፣ ቁሩብተይ እቲ ባህርያትኪ፣ ኣጃስት ክትገብርዮ ኣለኪ። ምኽንያቱ፣ ቆልዑ፣ እንተ ደኣ ምስኦም ተፃዊትካ፣ ኣነ ናይ ብሓቂ ብተመክሮ እንታይ እየ ዝብል፣ ከምኡ ዓይነት ዝፈጥረሎም ሓጎስ ነገር የለን። ዝኾነ ጊፍት ከምኡ ዓይነት ሓጎስ ኣይፈጥረሎምን እዩ። እንድዒ ንስኻ ኣብ ቆልዑ ኣለውኻ፣ ግን ግዜ ሂብካዮም እንተ ደኣኒ ተሽቱ ሽፒላ እንድሕር ኢሎምኻ እሞ እወ ኢልካዮም ዓይኖም ከኢሎም በቃ ሕጉስ እዮም ዝብሉ። ምኽንያቱ ግዜ ትህቦም ትፃወት ኣለኻ። ሶ እሱ እንድሕር ትፈልጥ ኮንካ ዋላ ናትካ ቁርብተይ ተፀሚምካ ከም ትፃወት ትገብር ምስኦም። ካልእ ነገር ከዓ እስኺ ብዙሕ ዓቕሊ እንድሕር ዘይብልኪ ኮይኑ ትወፂ ኤጋል፣ ግን ምስ ካልእ ኣደ ንኣብነት ሕጂ ብሓንሳብ ኮንካ ትኸይድ፣ እቶም ቆልዑ ብሓንሳብ እፃወቱ። እሱ ኸማን ሓደ እስኻ ኣለኻ ምስኦም፣ ግን ሓደ ክልተ ግዜ እሳቶም እስኺ ምስ ተፃወትኪ ምስኣ ካልእ ሰብ ኣለዋ፣ ቆልዓ ኣላታ ምስኣ ትፃወት። ሶ እሱ ኸማን ጌርካ፣ ክትፈትሖ ትኽእል ኢኻ እዚ ጉዳይ ማለት እዩ። ኣብ ገዛ ኸማን ከምኡ ካልእ ቆልዓ ከም ዝመጽእ፣ እሳ ሕጂ ንያት ናብ ካልእ ቆልዓ ከም ትኸይድ ክትገብሪ ትኽእል እዩ። ኩሉ ሰብ ዓቕሊ ዘለዎ ማለት ኣይኮነን። ዋላ ሓፍተይ ትብለኒ እያ፣ I mean፣ ደቃ ብዙሕ ግዜ ኣሂባተን፣ ግን ከምዚ ኮፍ ኢልካ ኣብ መሬት ምስአን ምፅዋት ገለ እንድሕር ኮይኑ ካብኣ ንላዕሊ ኣነ ገብሮ ነይረ፣ ኣነ ስለ ዝፈቱ። እሳ ኢላትኒ፣ "ኦ፣ እስኺ እንተለኺ ፅቡቕ፣ ምኽንያቱ እሳ ኣብ ካልእ እዩ እቲ ናታ ክእለት፣ ኣነ ኸ ኣብ ካልእ።" ሕጂ ከምኡ እንዳገበርካ ከዓኒ ንቆልዑት ግዜ ትህቦም። ናይ ግድን ንስኻ ኩሉ ግዜ 10 ግዜ ክትፃወት ምስኦም ኣይኮነን። ምስኡ፣ እቲ ወሳኒ ንብሎ ወይ፣ ብዙሕ ግዜ ዝረአ መካየድቲ ምምራፅ እዩ። ሕጂ፣ ካብ ንእሽቶኦም መካየድቲ ክመርፀሎም ይከኣል ድዩ? ከመይ እዩ? እወ፣ ይከኣል ጥራይ ዘይኮነስ ክንገብሮ ኸማን ኣለና። ምኽንያቱ፣ ኣብዚ ዓዲ እንድዒ ኣብ ዓድና ኣብ ደገ ትራኸብ ትፃወት ገለ ትኸውን። ኣብዚ ዓዲ ግን ብስርዓት እዩ፣ ኖ? ከምዚ ናይ ሎብዕ ናይ ድሕሪ ቀትሪ ዕረፍቲ ስለ ዝኾኑ ገለ መለ ኣብ ማኸ ንገብሩ ደው ኢልካ ወድና ወይ ጓልና ናባኹም ክመጽእ ወድኹም ምሳና ክፃወት ኢልካ ኢኻ። ሕጂ እስኻ ብዝተኸኣለ መጠን እቲ ኪንደርጋርተን ክጅምር ከሎ ቆልዑ ከም ዝፋለጡ እንድሕር፣ ከም ተፋሊጡ ሞ ክዕድሞም ገለ እንድሕር ጌርካ፣ ሕጂ ንኣብነት እንተ ደኣኒ ጌቡርስታግ ተብዕሎ ኮንካ፣ ኩሉ ሰብ ኣይብዕሎን እዩ፣ ግን ተብዕሎ እንተ ኮንካ መን ክመጽእ እኽእል ኢልካ ትሓስብ ማለት እዩ። ምስ ወደይ ምስ ጓለይ ክቐርብ ዝኽእል ሰብ መን ኣሎ? ካብቶም ቆልዑሲ ምስ ውላደይ ካብ ብንእሽቶም ኣትሒዝካ እንድሕር ኣልሚድካዮም፣ ዋላ ምስ ዓበዩ ኣለዉ። ሕጂ ቆልዑ ካብ ኪንደርጋርተን ስጋብ ዝዓበዩ ምሕዝነት ዘለዎም። ስለዚ ከም ዘይንጸሉ ከዓ ኾኑ ካብቲ ከባቢኦም፣ ካብቲኦም፣ ክላሶም እንተ ደኣ ምሕዝነት ኣለዎም ኮይኑ ክትፅዕር ኣለካ ከምኡ ዓይነት መኻይድቲ ክትገብረሎም። ሕጂ ፌቤ፣ እዚ ኣርእስቲ ኣዝዩ እንዲ ገፊሕ፣ ዋላ ብዛዕባ እዚ 4 ሰዓት ተዛሪብካ እውን ኣይውዳእን እዩ። ምኽንያቱ ምዕባይ ቆልዑ ተይልካ ከምቲ ኩሉ ግዜ ትብልዮ ገፊሕ እዩ፣ ዓቢ እዩ። ኣሎ ዶ እቲ ሕብረተሰብ ክመሃረሉ ዝኽእል፣ ከምዚ ቪድዮታት፣ ሓፀርቲ ቪድዮታት ድዩ ዝተተርጎመ ክኸውን ይኽእል፣ ወይ ኣብኡ ኣትዩ ኣንቢቡ ክርድኣሉ ዝኽእል፣ ወይ ቪድዮታት ሓፀርቲ ርእዩ ክመሃረሉ ዝኽእል፣ ካብኡስ ጥበብ ክመሃረሉ ዝኽእል ናይ ኣተኣላልያ ቆልዑት ኣሎ ዶ ኣብዚ ዓዲ? እወ፣ ሕጂ፣ ናይ ብሓቂ ፅቡቃት ፊልምታት ኣለዋ። ዝተገበራ ቆልዑ፣ ስድሮኦም ከመይ ገይሮም ንቆልዑ ከማዕብልዎም ወይ ክሕግዝዎም ከም ዝኽእሉ፣ እቲኣ ዌብሳይት፣ www ወይ www.kinder ድሓር -4.ch፣ ወይ ከዓኒ www. ፑንክት ኪንደር፣ ድሓር ከምዚ ገዳም ሕንጻጽ፣ ጋድም ሕንጻጽ ዝበሃል፣ ጋድም ሕንጻጽ 4 ድሓር ነጥቢ CH ጌርካ እንተ ኣቲኻ ብትግርኛ ዝተተርጎመ ፊልምታት ኣሎ። ብብዙሕ ቋንቋታት እዩ ፊልምታት ኣሎ። እቲ ሓደ ከመይ ጌርካ ንቆልዑ ነፍሶም ከም ዝኽእሉ ትገብሮም፣ እንታይ ኣለካ ክትወጽእ ከም ዘለካ ገለ ዝነግረካ። እቲ ካልኣይ ክፋል ከኣኒ ኣብ ቋንቋ ከመይ ጌርካ ንቆልዑ ክተማዕብሎም ከም ትኽእል ዘርእየካ ፊልምታት ኣሎ። እቲ ካልእ ከኣኒ ፓሬንቱ ዝበሃል ኣሎ። ኣብ ኢንተርኔት ኣቲኻ ፓሬንቱ ኢልካ እንድሕር ኣቲኻ ትረኽቦ ኢኻ። ብትግርኛ ከማን ተርጒሞሞ ኣሎ ሓደ ሓደ ነገራት። ከም ኣፕ ከማን፣ እንታይ ዝበሃል፣ ክተውርዶ ድዩ ዝበሃል? ዳውንሎድ ክትገብሮ ትኽእል ከም ኣፕ ፓሬንቱ ኢልካ፣ ሽዑ ዕድመ ናይ ደቅኻ ኣብኡ ተእትዎ። ድሓር ንሳቶም ቀጻሊ ከምዚ ሓበሬታ ይሰዱልካ ማለት እዩ። ወይ ሓድሽ ነገራት እንድሕር ኣሎ ገለ። እሱ ጽቡቕ ናቱ ከኣኒ፣ እቲ ሕጂ ዘሎ ሓድሽ ነገራት እዮም ዝሰዱልካ። ከምዚ ሓንሳብ ተጻሒፉ 5 ዓመት ዝገበረ ዘይኮነስ፣ ሕጂ ኣብዚ ሕጂ እዋን ዘሎ ፍልጠት ይሰዱልካ። ስለዚ ብኸምኡ ግን ኣብ ኢንተርኔት ኣቲኻ ኣተዓባብያ ቆልዑ ኢልካ ኤርትዩንግ እንድሕር ኣቲኻ፣ ምናዳ ቁሩብ ተዶች ትኽእል ተኾይንካ፣ ብዙሕ ብዙሕ ኣርቲክል ኣሎ። ኣሎ ከማን ካብ ካንቶን ናብ ካንቶን ዝተፈላለየ ዝተርጎምዎ፣ ብዙሕ ኣብ ኣተዓባብያ ቆልዑ። ሕጂ ሓንቲ ኣላ፣ ሸሞንተ ነጥብታት ኣብ ኣተዓባብያ ቆልዑ ትብል፣ ብጣዕሚ ጽብቕቲ ክስታይ ዝፈትዋ፣ ከምዚ ፍላየር ዓይነት እያ። ኣብ ኢንተርኔት ከማን ኣላ ብትግርኛ ተተርጒማ። ሶ ሸሞንተ ነጥብታት ነግረካ ክሕግዘካ ዝኽእል። ሕራይ ፌቨን፣ ሓንቲ ቀጻሊ ዝጸልኣ ኮይና ትስምዓኒ ዋላ ኣብ ኤርትራ እንከለኹ፣ ብደረጃ ዓለም ግን እዞም መጻወቲ ህጻናት ዝስንዑ ወይ ዘመስርሑ ዝጥቀሙላ፣ እዚ ምስ ምትኳስ፣ ምቕታል ዝተኣሳሰር ነገራት፣ ዋላ ኣብቲ ኣድቨርታይዚንግ እውን ብብዝሒ ዝዝርግሕዎ መጻወቲ ንዖም ከኣ ይስሕቦም እዩ። ሕጂ ገሊኡ እውን ብመልክዕ ናይ ብማይ ዝጻወቱ ገይሮም ግን ከኣ ዝትኩስ ዓይነት ይገብርዎ። እዚ መጻወቲ እዚ ብሓፈሽኡ ብደረጃ ዓለም ኣብ ህጻናት ዘለዎ ኣሉታዊ ጽልዋ፣ ወለዲ እውን ክጥንቀቑሉ ዘለዎም እንታይ እዩ? ብሓፈሽኡ ዋላ ናተይ ርእይቶ ከማን ከምኡ እዩ። እንተ ደኣኒ ግፍዒ ትጸልእ ኮንካ፣ እንተ ደኣኒ፣ ኣብ ዓለምሲ ንሪኦ ኣለና፣ ውግእ ኣሎ፣ ሰብ ምቕታል ኣሎ፣ ገለ መለ፣ እንተ ደኣ ትጸልእ ኮንካ፣ ንደቅኻ ከማን ከምኡ ዓይነት ጸወታ ክትገዝኣሎምሲ ጽቡቕ ኣይኮነን። ዋላ ማይ ይኹን፣ ኣነ ሓቂ ዘረባ ኣይድግፎን እየ። ኣለዉ ወለዲ ዝብሉ ዒራ ማይ እዩ ወይ፣ ሓደ ሓደ ነገር ክመሃሩ ክእሉ እዮም፣ ከምዚ ከመይ ጌርካ ትንጽር ገለ መለ። ኦኬ፣ ግን ብኻልእ ክትመሃሮ ትኽእል ኢኻ። ሶ ብሓፈሽኡ ኣነ ብናተይ ርእይቶ ብል፣ ከምኡ ዓይነት ኣነ ንደቀይ ኣይምገዛእኩሎምን ፈጺመ። ምኽንያቱስ፣ እቲ ዘጓንፍ ዘሎ፣ እቲ ንሕና ግፍዒ ንብሎ፣ ሕማቕ ነገር ንብሎ ሲ ብጸወታ ኢኻ እንታይ እዩ ዝበሃል? ትጻወተሉ ኣለኻ። ሶ ጽቡቕ ኣይኮነን። ድሕሪኡ ኸ ዓመጽ ግፍዒ ጽቡቕ ኣይኮነን ክትብሎም ዲኻ? እወ፣ ደሓን፣ ሶሪ፣ ብደረጃ ክስታይ እንደ ዝሪኣ ዘለኹ ፌበን፣ መሰል ህጻናት ዝጣበቕ ናይ UN ኣካል ኣሎ። ነዚታት ስለምንታይ እዩ ዘይቃወሞ? ማለት እዚ ቀሊል ኣይኮነን። ንሕና ንዓለም ንዘርጋ ኣለና። ሕጂ ኣነ ብደረጃ ኣስፊሐ ስለ ዝረኣኹ እየ፣ ሶሪ፣ ምናልባት ካብታ ኣርእስቲ ብዙሕ ዝወፀት እኳ ኣይኮነትን፣ ግን ስለምንታይ እዩ ንሕና ሲ ንውልቅና ነታ ገዛና ጥራይ ንዛረብ ኣለና እሞ፣ ግን ብሓፈሽኡ ኣብ ዝርገት ዝወስደና ዘሎ ኮይኑ ይስምዓኒ። እወ፣ ከምኡ እዩ። ግን እንታይ መስለካ፣ ሕጂ ኣስፍሕ ኣቢልካ ክትሪኦ ከለኻ፣ በዚ ዝበልካዮ ሕጂ ደረጃ ዓለም ክትሪኦ ከለኻ ከቢድ እዩ። ሕጂ እዚኣ ዓይነት መጻወቲ ክልክልቲ እያ ንኽትብል፣ ምኽንያቱ እቲ ሰብ እንታይ ኮይኑ ዝስምዖ፣ ኣነ ባዕለይ ክውስን እኽእል እየ፣ ንደቀይ ባዕሎም ክምህሮም እኽእል እየ፣ እቲ ደረት ባዕለይ ክገብረሉ እኽእል እየ ስለ ዝብል፣ እሱ ኣብ ልዕሌኻ ኮይኑ ዝኾነ ውሳኔ ክወስድ ኣይደልን እዩ። ብጣዕሚ ከቢድ እዩ። ሱቨረኒቴት ትበሃል፣ ናትካ ሱቨረኒቴት ኣለካ። ሕጂ እሱ መጺኡ፣ ይጥንቀቑ እዮም እንታይ ዓይነት ሕጊ ከውፅኡን ዘየውፅኡን። ሶ ናትካ መሰል እዩ። ተረዲኡካ? ይዓግቱኻ እዮም ዘለዉ ካብቲ ናትካ፣ እስኻስ ሓሲብካ ኣይትኽእልን ኢኻ ዓይነት ስለ ዝብሉኻ ዘለዉ። ሕጂ ብዙሕ ግዜ ኣብዚ መጺኻ፣ ይጥንቀቑ እዮም፣ እንታይ ዓይነት ይኽልክሉኻን ኣይክልክሉኻን። እሞ፣ እታ ግዜ ወዲና ኢና ሕጂ ቀሪብና ኣለና እሞ፣ ኣብ ዝተፈላለየ እዋናት ብAOZ ይኹን ብNCBI ይኹን ንወለዲ ኣዝዩ ጠቓሚ ዝኾነ ሓበሬታታት ወይ ኮርሳት ትህብ እንዲኺ። ብዙሕ ግዜ ከኣ እቶም ወለዲ ከኣ ኣብ ከምኡ ዓይነት ተገዳስነት ኣየርእዩን ወይ ውሑዳት ይመጹ ወይ ገለ እሞ፣ በዚ ኣጋጣሚ ንደቆም በቲ ዝግባእ ከዕብዩ ምእንቲ ክጠቕሞም ዝኽእል ሓበሬታ ንምርካብ ክገብርዎ ዝግብኦም እንድሕር ኣልዩ ከም መዛዘሚ ለበዋ ጌርና ክንዛዝም። ቀዳማይ ነገር፣ እቲ ብትግርኛ ዝወሃብ ዘሎ ትምህርትታት ብናይ NCBI ሕጂ ንኣብነት፣ ዕዉት ኣተዓባብያ ቆልዑ ዝበሃል ትምህርቲ ንህብ ኢና። እንተ ደኣ ሰሚዖም ከምኡ ከም ዘሎ ይምጽኡ። እቲ ዋላ ብዙሕ ነገር ትፈልጥ ኮይንካ፣ ዋላ 80 ካብ ሚእቲ ፈሊጥካ፣ 20 ካብ ሚእቲ ተኸሲብካ ክትከይድ ኢኻ። ብAOZ ከማን ዝካየድ ኮርስታት ኣሎ ብዛዕባ ትምህርቲ፣ ቆልዑን ትምህርትን ዝበሃል ኣሎ፣ ወይ ሕጂ ብቆልዑ ዝምልከት እንድሕር ኮይኑ፣ ብዛዕባ እቲ ትምህርቲ ናይ ቆልዑ፣ እቲ ስርዓት ትመሃር፣ እንታይ እቲ ትምህርቲ ካባኻ እንታይ ይጽበ፣ ኣበይ ክትጋገ ትኽእል፣ እንታይ ክትጥንቀቕ ኣለካ፣ ገለ መለ ዝብል ኣሎ። ስለዚ ሲ፣ ኣይንፍራሕ፣ ኣብቲ ትምህርቲ ንኺድ፣ ንርኣዮ። እንተ ደኣ ጠቒሙና ጽቡቕ፣ ተዘይጠቒሙና ድሓር ንብል፣ ኦኬ፣ ርእየዮ፣ ኣይጠቐመንን። ገና ኣነ ርግጸኛ እየ፣ ኩሉ ሰብ ዝኾነ ነገር ክጥቀም ከም ዝኽእል። ዓብዱ፣ መዛዘሚ ንእሽተይ ክትብል ተለካ ዕድል ክበካ፣ ተዘይብልካ ግን ዝኸበርኩም ሰማዕትና፣ ከምዛ ቀድም ኣቢልና ክንሕብሮ ዝጸናሕና፣ ናይ ፌበን ኣርእስቲ ኣዝዩ ገፊሕ እዩ። ኣብ ቀጻሊ እውን፣ ብዛዕባ ከምዚ ክበሃል ኣለዎ ትብልዎ ነገር እንድሕር ኣልዮ፣ ንፌበን ክንዕድማ፣ እሳ እውን ክትሕግዘና ቅርብቲ ስለ ዝኾነት፣ ምዕባይ ቆልዑ ኣብ ስደት ክትብል እንከለኻ ግን ብምንጽጻር እቲ ዝጸናሓና ባህሊ ዝተፈላለየ ስለ ዝኾነ፣ ንዕኡ ኣብ ሓደ መስመር ንኸተምጽእ ዘለዎ ብድሆ ቀሊል ብዘይምዃኑ እያ እዚ ሓበሬታ ክትበና ጸኒሓ። ንኹልኹም ኣብ ዝተፈላለየ ኩርናዓት ብምዃን ነዚ መደባትና ዝተኸታተልኩም ሰማዕትና ኣዚና እናመስገና። ፌበን ስለቲ ቀጻሊ ኣበርክቶኣ ኣዚና ኢና ነመስግና። ናይ ሎም መደብና ኣብዚ ክንዛዝም ኢና። ምስ መሳርሕተይ ዓብዱ መሓመድ ዓንዱ ብምዃን ኣብ ስቱድዮ ምሳኻትኩም ጸኒሕና ኣለና። ፌበን፣ ደጊምና ብሽም ኩሎም ሰማዕትና ነመስግነኪ። ዝኸበርኩም ሰማዕትና፣ ናይ ሎም መደብና ንዛዝም ኣለና። ኣብ ዘዘለናዮ ሰላምን ጥዕናን ንኹልና እናበልና፣ በዛ ኢራብ ኢሎማ እትብል ናይ ድምጻዊት ኣበባ ሃይለ ደርፊ መደብና ክንዓጹ ኢና።